ኣብተን ፍሉያት ዝነበራ ግን ሕጂ ፕሬዚደንት ኢሳያስ ቀጻሊ እዩ ዝመጸና ነይሩ። ከም ዝገለጽኩልክስ ካፒቶል ኣፋኒና ብድሕሪኡ እውን እቱ ምስ በልና ኣብ ሰሙን ክልተ ሰሙን ዳርጋ ቀጻሊ እዩ ዝመላለሰና ነይሩ። ሽዑ በቃ እቲ ኩነታት ከዓ ከም ዝገለጽኩልክ ታዕሊም ከዓ ጽንኩር ስለ ዝነበረ ሽዑ ፋጆሊ ገለ እዩ ነይሩ እምበር ምስቲ ምቅባል ኣብየካ ገሊኡ ሓምም ገሊኡ ፃወሮ ገለ። ሽዑስ ምስ ነውሐ በቃ መግቢ ከዓ ቅያር የለን ገለ። ውትድርና ስለ ዝኾነ ከምኡ እዩ። ግን ንስኻ በቃ ድሕሪ ሕጂ እዚ ንበልዖን ኢና ይቀየረልና ክንብል ኣለና፣ ንሓምም ኣለና። በቃ መራሒ መስርዕና ምስ መፀ ቀይረልና ክንብል በቃ ኩላ ትሰማሚዓ። ኩሉ ሽዑ ይነጋገር እዩ። ቀልጢፉ እዩ በቃ። ሕጂ ዋጋ ይብልናን ሞባይል። መልእኽቲ ኩሉ ተነጋጊ እሞ እንታይ ንግበር? ሓደ ወፂኡ ፋጆሊ ይብል። ሽዑ ኩላህና ድማ ይቀየረልና ንብል። ስተጅ ነናውፃ ይቀየረልና ኢልና ነናውፃ ተባሂሉ በዚ ኩሉ ተነጋጊሩ ተወዲኡ። ዓርብ ፕሬዚደንት ከም ቀደሙ መፂኡ ዑደት ገይሩ ፍታ ስተጅ መድረኽ ኣኪብና ኩሉ ግዜ ብኣ መፂኡ ዘሎ ሓበሬታታት ነግረና፣ ከመይ ኣሎ፣ እንታይ ኣሎ ጉድለት ገለ ኩሉ እዋ። ኣብኣ ኢና ተጠሪፍና ኣሎ። ኩነታት ሽዑ ከመይ ከም ዘሎ። እዋ፣ መፂሉ ደይቡ። ፕሬዚደንት ምስ ደየበ ሽዑ ኣብኣ ደው ኢሉ ቅድሚ ኩሉ ጸብጻብ ካልእ ሓበሬታ ምሃብ እሞ እንታይ ኣሎ ንእዘዞ ኣይብልን ሃንደበት ኣሎ ገለ መለ ኢሎም ድሓር ኣይ ተደይ ረሲዕዮ የናስ ፊሽ የናስ ወተጓነጽ ገለ ይመስለኒ እሱ ደይቡ ሽዑ መድረኽ በቃ ደይቡ ፕሬዚደንት ብዚ ደው ኢሉ ኣሎ እሱ ደይቡ እታ ማይክሮፎን ሒዙ ፋጆሊ ገለ ኢሉ ስተጅ ብምሉእ ዝነበረ ተዓላማይ ጸጥ። ካልኣይ ግዜ ፋጆሊ ጸጥ። ኣግዲዖሞ። ምምላስ ኩላህና ምምላስ እንዲ ኣብያ ስቕ ኢላ ሰብ። እቲ ስተጅ ፕሬዚደንት ኣሎ እሱ ከቢዷ። ሳልሰይቲ ፋጆሊ ምስ በለ ፕሬዚደንት እሞ ፋጆሊ ይብሎ ኣሎ። ይወሰኸና። ኩሉ ሰብ ስተጅ ዝነበረ ብምሉእ ሰሓቕ ሞይቱ ማለት እዩ። ባዕሉ ፕሬዚደንት እውን ሰሓቕ ሞይቱ። ብድሕሪኡ ግን ካብ ጽባሒቱ ዘሎ በቃ ሽዑ ቅያር መግቢ ዓደስ ብጋይት ገለ ዝበሃል ቅያር እንዳ ቃጠንካ ኢኻ ትበሎ ግን ቅያር ክመጽእ ጀሚሩ ማለት እዩ። እዚአን ካብተን ዝነበራ ማለት እዩ። ግዜ ከይወስደልክ እምበር ካልእ እውን ነይራ ሓንቲ ዕላል እዛ ናይ እንዳ ፎርኖ ዝበልኩ እውን። እዋ። ድሕሪኡ እውን ኣኼባ ምስ ገበረ ካልእ መዓልቲ ፕሬዚደንት ከም ዝበልኩ ሽዑ ሰብ በቃ ዓቕሉ ጸይቡ በቃ ክንሓትት ኣለና ገለ ተባሂሉ ስተጅ ምስ ተኣከብና ከይዱ ተሲኡ ሓደ ሕቶ ኣቕሪቡ። ንሕና ሲ ኣብዚ ኣለና ንዕለም ኣለና እዘን ኣሕዋትና ካብዛ ማዕዶ ኣብዛ ቀረባ ንብል። ሕጂስ ኣብቲ ወርሒ ድዩ ሰሙን ድዩ ገለ ሲ ቀዳመ ሰንበት ሲ ዘይፍለየልና ከይድና ንረኽበን ነዋግዐን ኣሕዋትና እየን ኣሕዋተን ኢና ነዕልል ከምዚታት ሲ ዘይፍቀደልና። ሕጂ እሱ ካበቲ ዘሎ ማሕበራዊ ህይወት ኢኻ ትኾን። እቲ ሚሊታሪ ከዓ ካሊእ። ሽዑ ከምዚ ኢሉ ምስ ሓተተ ፕሬዚደንት ምሽ እሞ ኣብቲ እንዳ ፎርኖ ትራኸቡ ኣለኹም ሰሚዐ ገለ ኢሉ ነታ ዕላል ሓንቶ ዝተንከፍኩልኩ ማለት። እዋ። ኩላ ሰብኣይ ኣይሕልፈናን እዩ ዝበቃ ገለ ኢላ ሰብ ትዋሕ ኢላ ስሒቓ። ሓሊፉ ግን ጸኒሑ። ድሕሪኡ ኣብቲ መመረቕታና ብንግደ ሳዋ ዝፍለጥ ማለት እዩ ተፈቒድለን ናባና መፅየን ተሓዊሰን ኣዕሊለን ገለ መለ ኣፍቀርተን ዝረኽባ ረኺበን ኣሕዋተን ዝረኽባ ኣሕዋተን ረኺበን ዝረኽባ። ብዓብዩ ኸዓ ኣሕዋተን ኢና ንሕና ማለት እዩ ኩሉ ኣዕሊለን ስሒቐን ናብተን መዓስከረን ከይደን ማለት እዩ። እዚ ካብቲ ገነበረ ዋዛታት እዩ ገለ ሕፅር ሕፅር እንዳበልኩ። ደስ ዝብል ፍጻሜታት እዩ። እቲ ጽንኩርነቱ ግን ኣብ ቦትኡ እዩ። ኣብ ግምት እቲኻ ማለት እዩ። ሕራይ መመረቕታ ኢልካ ጸኒሕካ እሞ መመረቕታ ከመይ እዩ ነይሩ? ብኸመይ ትዝክሮ? ዋእ መዘከርታ ናይ መመረቕታ ከም ዝገለጽኩልካ ኣብነት ምስ ሕጂ ቀሊል ዘልክ ነይረ። ንኣብነት ሲ ዕለት 28 እያ ታሕሳስ 94 መጀመርያ መዓልቲ ነበረሉ መመረቕታ ማለት እዩ። እዎ። ቀዳመይቲ መዓልቲ ንጎ ሰዓት 10:40 ፕሬዚደንት ኢሳያስ ብወተሃደራዊ ሰልፊ ተቐቢልናዮ። ድሕሪኡ ናይ ፀወታ ቦታ ኸይድና ማለት እዩ። ሰዓት 2 ድማ ኩዕሶ ፀወታ ፕሬዚደንት ዝተረኽቦ ራብዓይ ብርጌድን ቀዳማይ ብርጌድን ንዋንጫ ገይረን ማለት እዩ። እቲ ሜዳ ራብዓይ ብርጌድ ንቀዳማይ ብርጌድ 2-1 ስዒራታ። ኣብ መንጎ ውድድር ጉያን ኣክሮባትን ተገይሩ ማለት እዩ። ናይ ባስኬት እውን ነይሩ፣ ሳልሳይ ብርጌድ ዝተዓወተትሉ። ምሸት ድማ ባህልታት ናይተን ብራጊ ምሽ ቆይመን ገለ ኢለክ ነይረ። እዎ። ሓምሻይ ብርጌድ ናይተን ኣዋልድ፣ ሳልሳይ ብርጌድ፣ ቀዳማይ ብርጌድ፣ ካልኣይ ብርጌድ ክሳብ ምሸት ፍርቂ ለይትን ፈረቓን ኣብዚ እውን ፕሬዚደንት ዝነበሮ ምዝንጋዕ ገይረን ማለት እዩ። ንጽባሒቱ ሽዑ ዕለት 29 ሓሙስ ንግሆ ማለት እዩ፣ ኣብ ስቴጅ ናይ ወተሃደራዊ ሰልፍን ስፖርትን ምርኢት ድሕሪ ምርኣይ 10:55 ቃለ ማሕላ ብመንገዲ ጀማል ሳልሕ ተመሪሑ ማለት እዩ። ፈጺምና ኣብዚኣ። ሽልማታት እውን ብልጫታትን እውን ተዓዲሉ። ናይ ምሸት ምስ ኮነ ከባቢ 5:05 ምሸት ማለት እዩ። እታ ኩሉ ግዜ ትግበር መመረቕታ ሰሰለስተ ቢራ ዳርጋ በቃ ሻሂ እኳ ይዝሕል ካብኡ ሰሰለስተ ቢራ ማለት ተዋሂብና፣ መዘናግዒ ተሓሪዱ ገለ ምዝንጋዓት ተገይሩ ወርዳ ዓዲልና። ምሸት ሽዑ ባህሊ ኣልባ መፅኦም ማለት እዩ። በዓል ፍሒራ፣ ጓለንከረ፣ ዳሽም፣ ዑስማን ወዲ ሸኽ ዝርከብዎም ማለት እዩ። ናይ ምዝንጋዕ ንጥፈታት። መደብ ሽዑ ተኻይዱ። ክልተ መዓልቲ እየን ነይረን። በዚኣ እታ ናይ ታዕሊም ተዛዚማ ማለት እዩ። መመረቕታና ዝነበረት። ብዓቢኡ ኸዓ እዚ ቀይሕን እዚ ቀይሕ ሚሊታሪ ወታደራዊ ክዳንን እዚ ቀይሕ ቆቢዕን ከዓ ሽዑ ተኸዲንናዮ። ዝተዋሃብኩሞ እዩ። ሽዑ እዩ ተዋሂብናዮ ማለት እዩ። እቲ ድሮ መመረቕታ ኢና በቃ ተዓቂና ተዋሂብና። እምበር ቅድሚኡ ሚላኖ ክዳን እዩ ነይሩ መዐለሚና ማለት እዩ። ናብ 30 ዓመታት ይኸይድ ኣሎ። 29 30 ዓመታት ዝገብር እዩ እዚ በቃ ፍጻሜ እዚ። 30 ዓመት ዕድመ ሓደ ወለዶ ማለት እዩ። ሕራይ። ድሕሪ መመረቕታ ናብቲ ናይ ህንፀትን ልምዓትን መደባት ንምስታፍ ናበይ ገፅኩም ኢኹም ኣቢልኩም? ሕጂ ከምዚ ዝገለፅኩ እቲ ታዕሊም 6 ወርሒ እንድዩ። ሕጂ እተን መጀመርያ ዝኣተናየን 18 መዓልቲ ማእቶት ሓሊፍና። ሽዑ 5 ወርሒ ኢና ተዓሊምና፣ ክሳብ መወዳእታ ወርሒ 12። 5 ወርሒ ስለ ዝተዓለምና፣ ሽዑ ናይ ዕረፍትን ናይ ኣሃዱ ምውዛዕን ገለ ስራሓት ስለ ዝነበረ፣ ናይ ዓለምቲ ምትራፍ እውን ስለ ዝነበረ፣ ክሳብ ዕለት 12 ጥሪ ኣብ ሳዋ ኢና ነርና። እተን 10 መዓልትስ ምውዳባት እዩ ነይሩ። ሽዑ ኣነ ካብቶም መጀመርያ ካብ ጋንታስ 10 ሰብ ዓላማይ ተባሂሉ ተመሪጹ ተሪፉ ነይሩ። ተሪፎም ነይሮም። ከከምኡ ማለት እዩ። ሽዑ ስምዓካ በቃ ካብቲ ዝበዝሐ ሰብ እንድሕር ተሪፍካ ንስኻ ክትኣሽሙ ኮይኑ ይስምዓካ። ደሓር ግን ተመስገን ጸዊዑ እንደገና ናብቶም ሓይልታት ማለት እዩ መሊስኒ። ክኣክል ናይ ካልእ ሰብ ተተኪኡ። ድሕሪኡ ናይ ሓይልታት ተጋደልቲ መጺኦም። እንታይ ደኣ እዮም ኮይኖም መጺኦም? ኣገልግሎት ከምዚ ጌርካ ኢኻ ትኸይድ ገለ መለ ተባሂሉ። እሞ ሽዑ ኣሃዱ፣ ሽዑ ዝርዝራት ናይ ኣሃዱ ገለ ይጽሕፉ ነይሮም ማለት እዩ። ንሕና ሽዑ እቲ ኣሃዱ፣ ሽዑ ኣሃዱ እንዳፈለጥናዮ ስለ ዝመጻና ደሓን ነይሩ። ተወዚዕና ዕለት 12 ምስ ኮነ ድሮም ግን ብድርኡ ናይ ምብጋስ እዋን ኣኺሉ ስለ ዝተባህለ፣ ወርሒ ኸኣ ናይ እግሪ ጉዕዞ ታዕሊም ተሪፋትኩም ኣላ፣ ናይ ሃገር ምልላይን ኣለኩም ስለ ዝተባሃልና፣ በዚኣ ሽዑ ዕለት 12 ከባቢ ቀትሪ ምስ ኮነ፣ ንኹላህና ብረት ተዓዲሉ እዩ ሰብ። ሽዑ ኣነ ኸኣ እቶም ክዕደል ከለኹ መድፈዓጂ ኣርብጂ ኮይነ ማለት እዩ። ሓንቲ ቡምባ ናይ ኣርብጂን እታ ኣርብጂን ተዓዲለ። ግዲ ቁመተይ ኮይኑ ቀደምስ እኳ ነዊሕ ቁመት እኳ ንመድፈዓጂ ኣርብጂ፣ ንመድፈዓጂ ብሬን፣ ንኸምኡታት እዩ። እዚ ሎሚ ሎሚ እዩ ምናልባት ንዘርኢ ዝበሃግ ዝኸውን እምበር፣ ሽዑስ ንኸምኡታት እዩ ነይሩ ንምባል እዩ። ዕለት 12 ጥሪ ማለት እዩ፣ 1995 ሽዑ ሕቖና ሂብናዮ ንሳዋ ንኣፊምቦል ገጽና እግሪ ጉዕዞ ተተሓሒዝናዮ ማለት እዩ። ካብኡ ተበጊስና ብሃወሻይት ጌርና፣ ብሃወሻይት ሓዲርና፣ ሓጺር ጉዕዞ። ብሃወሻይት ሽዑ ዝነበራና ምሳ ኣጣል ገለ ዝተማልኣን እየን ነይረን፣ እቲ ናይ መመረቕታ። ክገርመካ ከማን ሽዑስ ክልተ ሰባት እዮም፣ ሓደ እግራ በዚ ሒዝዋ፣ እቲ ሓደ እግራ ሒዙ በዚ። ገመድ ኣይተረኸበን፣ ከምዚ ገይሮም እዮም፣ እቲ ሓደ ጣዕጣዕ ኣቢሉ ሰኪና ኣውፂኦም፣ ጥብሕ ጥብሕ ኣቢልና እውን ጥብስ ጥብስ ኣቢሉ በለ። ድሕሪኡ ግን በረኻ ስለ ዝኾነ፣ ኢላ እቲ ጉስማጥ፣ እዚ ብሽኮቲ ናይ ገርወኛ ናይ ነርወይ ንብሎ ነበርና፣ ስቃጥላን እዚኤን እየን። ኣብ መንገዲ ዝረኸብካየን ዓድታት እንዳኸድካ ግን እንታይ ነይሩ፣ እዚ ስቤዛ ትገዝእ፣ ጉዕ ትገዝእ፣ ባዕልኻ ዕንጨይቲ ወሊዕኻ፣ ከምኡ እዩ ነይሩ በቃ፣ እቲ እግሪ ጉዕዞ ማለት። ደሓር ኣብ መንጎ ረሲዐልኪ እንዳኸድና ከለና፣ ቅድሚኡ ብሳዋ ኮይነ ደብዳቤ ናብ ጋዜጣ ናብ ሰድድ ነይረ። ገሊኡ ይወፅእ፣ ገሊኡ ምሻሉ ንጥፈታት ናይ ሳዋ እንታይ ይመስል፣ ሓፂር እዚ ናብ ደብዳቤታት ኣንበብቲ ገለ። ሽዑ እውን ፖስት ኦፊስ ስለ ዝነበረ ደርፊ ምርጫ ሰድድ። ሽዑ ናፍቖት ኣሎ ናይ ስድራኻ፣ ንኻ ንስድራይ በኹሪ እየ፣ ስድራኻ ክናፍቑኻ ገለ ኸዓ ባህርያዊ እዩ ማለት፣ ናፍቖት ምፍልላይ ኣሎ። ሽዑ ደብዳቤ ፅሒፈ ናብ በቃ እዚኣስ ከቕርቡላ እየ። ሽዑ ከዓ ውዕውዕ እዩ ነይሩ እዚ ደርፊ ምርጫ። ሰብሲ ናፍቆቱ ብኸምኡ እዩ ዘሕልፍ ነይሩ። ኣሃ ኣሎ ክስቶ፣ ክስቶ ኣሎ ባ፣ ክስቶ ኣላ ገለ ኢልካስ ብኸምኡ። ሽዑ በቃ ወለዲ ትብል ደርፊ ናይ ኤልሳ ኪዳነ መሪፀ። ካብ ሳልሳይ ብርጌድ ሳልሳይ ቦጦሎኒ ቀዳማይ ሓይሊ ካልኣይ ጋንታ ካልኣይ መስርዕ ሄኖክ ሃይለ ነቦይ ሃይለ ሳህለ ነደይ ሸዋይለም ምስግና ንኣሕዋተይ ገለ መለ ኢለ ሰዲደ። ሳዋ ከለኹስ ደይቀረበት፣ ዋይ እዚኣ እውን ሽሙ ኣትያ ገለ ኢለ። ጉዕዞ እንዳኸድና ከለና ግን ጎልጎል ባርካ ምስ በፃሕና፣ ጎልጎል ባርካ ጎልጎል እዩ በቃ ከምዚ ብዓይንኻ ሓንቲ ኩጀት እያ ዘላ። ድሓር ኣሪኦምና እታ ኩጀት ድማ ኣብ 1982 ሻድሻይ ወራር ክጅምር ከሎሲ መንግስቱ ሃይለማርያም ሰራዊቱ ዝኣከበላ ኣብዚኣ ኔት ገለ ኢሎም ኣሪኦምና ማለት እዩ። እንዳኸድና ግን ሽዑ ሬድዮ ነይራትኒ፣ እናሰማዕኻ ኢኻ ሙዚቃ ትኸይድ፣ ዋላ ሽዑ VOA ትሰምዕ፣ ዶቸ ቬለ፣ ከምኡ እቲ ናይ ቫቲካን ናህና ገለ። ሽዑ ኣብቲ ናይ ምሸት ከባቢ ደርፊ ምርጫ ገለ እናሰማዕኻ ከምዚ ገይረ እንዳኸድኩ ከለኹስ ኣባል ቀዳማይ ዙርያ ሄኖክ ሃይለ ካብ ሳዋ ናይ ኤልሳ ኪዳነ ደርፊ ንወላዲኡ ከምዚ ከምዚ ገለ ትብል ኣላ። በቃ ፍንጭሕ ኣበይኻ እሞ ነጢርካ ኣብቲ በረኻ። ግን እዚኣ ደይርስዓ ዝኽሪ ማለት እዩ። እግሪ ጉዕዞ እንዳኸድና ከለና ካብተን ሽዑ እታ ዕለት እኳ ዳያሪ ብዙሕ ፅሒፈ ነይረ እንድዩ፣ ገሊኡ ምስቲ ኩነታት ገለ ዝጠፍአ ኣሎ። ካብዚ እንዳሓፀርኩልኪ ክኸይድ ብከምዚ ጉዕዞ እንዳኸድና ኩር ዝበሃል ቦታ፣ ኣብ ኩር ዝበሃል ቦታ ምሻሎ ፅንክርቲ ዝነበረት ማይ፣ ሕጂ ካብ ሩባታት እንዳቐድሓ ኢኻ ትኸይድ። ናይ ኩር ማይ ሲ ምሻሎ ማይ ጥዒምና ኢና እሞ ፈልጥዎ እዮም ሰባት ሽዑ ዝነበሩ። ናይ ኩር ዝጠዓምናዮ ማይ እንታይ እዩ በቃ ክመርር ምሻሎ ከምዚ እዩ ሕብሩ፣ ከምዚ እዩ ጣዕሙ። በቃ ደይቱ ሰንቢድና። ማይ ድዩ ክትሪኦ ከለኻ ማይ፣ ግን ሰብ ንዑ ሰትያ እግሪ ጉዕዞ ከዓ ሰብ እዩ። ሓድሽ ሑፃ ኢኻ ትረግፅ፣ ንዑ ሰቲኻ ሽኮቲ ከዓ ድርቀት ገብረልካ እዩ፣ እንድሕር ፀባ እውን ወሲኽካሉ። በቲ ከዓ ማይ እግርኻ እዩ ምዑግ። መገዲ። ኣብታ ተሓድረላስ ወ ክሓውሉ እንዳነፍዐ ኢኻ መሊስካ ረጊፅካ ትኸይድ ከይድ ኣለካ። ምክንያቱ መዓልታት ከይነውሕ። ከምዚ እንዳበልና ሩባ ፈልከት፣ ቅድሚኡ ግን በዓል ገበይ ፃዕዳ ዝበሃል ቦታ እዚኣ እያ፣ ዶብ ናይ ሰንሒት ናይ ባርካ ገለ ኢሎም ምሻሎ ናይ ሳሕል ኢሉ ኣሪኦምና ማለት እዩ። እቶም ተጋደልቲ ሕጂ እንዳረኣይኻ እዮም ዝኸዱ ታሪኻዊ ቦታ። ነቲ ቦታታት መብርሂ እንዳተገብረሉ። በቃ እዚ ሕጂ ዛራ ክትበፅሕ ከለኻ እዚ ዛራ በሃል፣ ዛራ ከምዚ ጋራጅ ከምዚ ነይሩ፣ ዓሌት ዝበሃል ቦታ ነይሩ፣ ከምዚ ከምዚ መዐለሚ ሃወሻይት ከምዚ እዩ ነይሩ እንዳነገሩኻ እዮም ዝኸዱ። ዝበዝሕ ከዓ ምሸት ኢኻ ትጓዓዝ፣ ናይ ምሸት እቲ ቀትሪ ሕጂ ትዕርፍ ምሽ፣ በዝሕ ግዜ ምሸት ኢኻ ትጓዓዝ። ከምኡ እንዳገበርና እንዳኸድና ገለመለ ካብ በዓል ፈልከት ወዲና ደሓር በዓል ታባ መፈየጥ ዝበሃል፣ እዚ ታባ ከምዚ እዩ፣ ሕሽክርክ በዚ ኣሎ ኩሉ ምሻሎ። ደሓር ኣብ ማይምነት በፂሕና ማለት እዩ። ደሓር ማይምነት ምስ በፃሕና ደኺመ ምሻሎ ወይ ሓሚመ ወይ ቆሲለ ዝብል እንተሎ ኣብዚ ማይምነት ፅናሕ፣ እታ ናይ መጨረሻ ጉዕዞና ማርሳ ተኽላይ በፂሕና ክንመፅእ ኢና ተባሂሉ ማለት እዩ። ኩሉ ሰብ ሽዑ ኒሕ ሒዝዎ ኣብዚኣ በፂሕናስ ክንምለስ። ክንምለስ ገለ መለ ኢልካ ምሻሎ እሞ ኣብቲ ገምገም ባሕሪ ንመጀመርያ እዋን ሪኢኻ። ደሓር እቲ ጎልጎል ከዓ ከምዚ ኢልካ ሰጣሕ ጎልጎል እዩ፣ ሰማይ ኢኻ በቃ ትርኢ። እዚ ዋላ ኣብ ደርፊ በዓል ወዲ ትኹል ጥቀሙሉ ማለት እዩ። ጎልጎል ክራይ ኣውገት ገለ ዝበሃል። ሽዑ ከዓ ደሓን እዩ ዛሕሊ ኩነታት ስለ ዝነበረ፣ ጥሪ ስለ ዝነበረ፣ እቲ ውዱእ የካቲት መጀመርያ ገለ ስለ ዝነበረ ናይ ፀሓይ ኩነታት ነይርዎ እንዲ ፀቕጢ ግን ደሓን እዩ። በቃ ያላ በል ተበገስ ተባሂሉ ተኸድካስ ዋይ ብኻ ተሪፈ። 9 ሰዓት ጉዕዞ ከይዕረፍና ሑፃ ኢኻ። ሑፃ ከዓ ነዊሕ ኣይትስጉምን ኢኻ። ከባቢ ሜትሮ ክስጉም ዝግባኣካ በቃ 30 40 ሴንቲሜትር ኢኻ። ንድሕሪት ኢኻ። ንሱ እውን ድሕር ከምዚ ኮይኑ ለሚዱ እዩ ደኣ እግርና እምበር ማይ እውን ክትምዑግ ይኽእል እዩ እግርኻ። ምስቲ ሽዳ ከዓ ሑፃ ይኣትወካ ክትነግፍ ምስኡ። ሕጂ ከብዲ እግርኻ ነዃል ነዃል ናይቲ ሑፃ እንዳለመድካ ኩሉ እዩ ጠሮቕሮቕ እዩ። መቸም ደይብፃሕ የለን በፂሕና ማለት። እዚኣ ማርሳ ተኽላይ ኣብ ቴሌቪዥን ትረአ ኣላ፣ ናይ ማርሳ ተኽላይ ባንዴራ ዝነበረታ ኣብቲ ስግር ኣላ ኢሎም ኣሪኦምና ማለት። ፈንጂ ስለ ዘለዎ እቲ ከባቢ ስለ ዘይፀረየ በዚ ሓምብሱ ኢሎምና። ዝኽእል ሓምቢሱ ዘይክእል ካብቲ ገምገም ጨብረቕ ጨብረቕ ኢሉ ሓምቢስና ገለመለን በሉ ይኣኽለኩም ተባሂሉ። ዒላታት ጎዳጉዲ ነይሩ፣ ተሓፂብና ሽዑ ግምጥል ኢልና ብማህሚመት ጌርና በግራዕ ደይብካ ብኣፖሎ ጌርካ ምስዚ መግለፂታት እንዳተገብረ ማለት እዩ። በዓል ፊደል ፐ፣ እዚ ከዓ ደንደን ይበሃል ኢልና ናቕፋ ኣቲና። ናቕፋ ሽዑ ንመጀመርያ ግዜ ኢና ንሪኦ ዘለና። ሽዑ ከዓ ብዕላል ኢኻ ትፈልጦ። ኣነስ ዓዲ ቀይሕ ሕጂ ዛሕሊ እያ ትበሃል፣ ኣስመራ እውን ዛሕሊ እዩ። ኣብ ኤርትራ ግን ከም ናይ ናቕፋ ቁሪ ሪኤ ኣይፈልጥን። ሓውስ ምሽ ኣሎ፣ ከምዚ ሓውስ በቃ ክንሓቑፎስ ቁሩብ ተሪፉ። ኣብ ራኽናን ገለ ገረብ ከዓ ምቑራፅ ኣይፍቀድን፣ ብዙሕ ከዓ የለን። በቃ ዘተን ዘለዋ ጌርና መቸም ዘይትሕለፍ የላን። ትንክፍ ከብላ ኢለ እየ። ሓሊፍና ኣብኡ ምስ በፃሕና ግን ኣብኡ ዝተመደቡ ዝነበሩ ኣባላት ቀዳማይ ዙርያ ስለ ዝነበሩ እሶም ኣብኡ ተሪፎም ናቕፋ። ንሕና ግን ኣብ ካልእ ኣሃዱ ተመዲብና ስለ ዝነበርና ቀፂልና ብሩባ ሓርማዝ ወሪድና ሕዳይ ማለት እዩ። ድሓር ናብ ኣፍዓበት ኣቲና። ኣፍዓበት ብዝሒ ኣዛብእ ዘለዎ ከባቢ ገለ እዩ ነይሩ። ንቁ ምሸት ሰምዑ በይንኹም ኣይትንቀሳቐሱ ገለ ተባሂሉ ሓበሬታ። እንደገና ብበዓል ቆጋይ ጌርካ ቀፂልካ በዓል ሂካኖ ገለመለ ዝበሃል ከባቢ ሃመልማሎ፣ እዚ ከባቢ ከረን ቅድሚ ምእታውና፣ ከተማ ቅድሚ ምእታዎም ተባሂሉ ፀባብ ዝበሃል ቦታ፣ ፀባብ ዝበሃል ቦታ ኣብቲ ሩባ ኣብኡ የዕሪፍና ማለት እዩ። እታ ናይ ወርሒ ጉዕዞ ትበሃል ድሕሪ 21 መዓልታት ከባቢ ገለ ወዲእናዮ ማለት እዩ። እዚ ኩሉ ኣብኣ ኣዕሪፍና። መራሕ ቦጦሎና ሽዑ ኮሎኔል ተስፋንኪኤል ወዲ ገሬ እዩ ነይሩ። እሱ ኣኪብና ተጠርኒፍና፣ እምበኣር ንስኹም ቦታ ናብ በዚ ውራጃ ሰራየ ማይ ድማ ዝበሃል ቦታ ተመዲብኩም ኣለኹም። ኣሃዱና ከዓ ተነጊርና ሳዋ ክንወፅእ ከለና ኮር 2001 ተባሂሉ ቆይሙ ማለት እዩ። ኣዛዚ ቦጦሎና ከዓ ንእግረ መገድና ካብዚኣ ከይወፃና ኮር እንታይ ማለት እዩ? ኣብቲ ግዜ እቲ ቃውማ ከምኡ እዩ ነይሩ። ሕጂ መካናይዝ 74 ምሽ ኣሎ፣ ኮር ከዓ 161 ዝበሃል ነይሩ፣ ኮር 271፣ ኮር 381፣ ኮር 491። እዚ ፍሉይ ኣሃዱ ከዓ 525 ነይሩ ማለት እዩ። ሽዑ ሃገራዊ ኣገልግሎት ከዓ ንሕና ስለ ዝጀመርናዮ ሓድሽ ኮር ይቑም ተባሂሉ ኮር 2001 ቆይሙ ማለት እዩ። ክወፅእ ከለና ተዓሊምና ካብ ሳዋ ኣዛዚ ናይቲ ኮር ድማ ኣብቲ ግዜ እቲ ሽዑ ሜጀር ጀነራል ገረዝጊሄር ዓንደማርያም ውጩ፣ ሓለቓ ስታፍ ናቱ ድማ ብሪጋደር ጀነራል ኣብርሃም ዓንዶም ዓፋን ነይሩ ማለት እዩ። ናይቲ ኮር ኣዘዝቲ። ናይ ኮር ከዓ እንታይ ማለት ይመሲልኪ? ኮር ማለት ካብ ክልተ ክፍለ ሰራዊት ንላዕሊ ዝሕዝ ኮር ይበሃል ማለት እዩ። ክሳብ ሸሞንተ እውን ክሕዝ ይኽእል እዩ። ግን ኮር ልዕሊ ክልተ ክፍለ ሰራዊት ዝሕዝ ኮር ይበሃል። እቲ ናህና ኣቃውማ ግን ኮር ሰለስተ ክፍለ ሰራዊታት እዩ ዝሕዝ ነይሩ። ኣጋጣሚ ናይ ኮር ካብ በልኪ ሓንቲ ዕላል መስሓቕ ዘኪረ መሰጋገሪ ትኾነና እንድያ። ሕጂ ከምዚ ዝገለፅኮ እዩ ነይሩ እቲ ኮራት። 74 ነይሮም መካናይዝ፣ 161፣ 271፣ 381፣ 491፣ 525 ከዓ ክፍለ ሰራዊት ደረጃ ፍሉይ ኮማንዶ ማለት እዩ። ሽዑ ካብተን ሓይልታት ሓደ ንዕዳጋ ከይዱ ማለት እዩ። ንሹቕ ምስ ወፀ ከይዱ ስቤዛታቶ ሸሚቱ ዋይ ተረፍ ገንዘብ ስለ ዝነበሮ እስከ ዕዳጋ ሓቲተ ናይ ጠለ በጊዕ ደርሆ ገለ ዋጋ ረኽብ ኢለ ድማ ተማሊኤሎም ክኸይድ ኢሉ ይሓትት። ሪኣ ኢሉ ደርሆ ጫው ጫው ብላ መሓሳኣት ኣባጊዕ ገለ በለ በለ። ሪኣ ኢሉ ኣታ እዚ ደርሆ ክንደይ ኢልካዮ? 74። ወይለከ እዚ መሓስእ ኸ? 161። ዋ ትዕየት ከ? 271። ኦይ ኣብ ከምዚ በፂሕኻሲ ትሕጅ ትበለ ክንገዝኦ። እዚ ኸ ክንደይ ኢልካዮ? 381። ወይለከ እዚ ማእኸላይ በጊዕ ኸ? 491። ወይለከይ ናይ ሎሚ ዕዳጋስ ብኮራት እዩ። በል ፎለይን ከይኣኸለኒ ከሎ ክኸይድ። ሰዓት ክንደይ ኮይና ኣላ? ገለ ብለሎስ 5:25። ሽድ በሊ ከይደ ኣለኹ። ገለ ኢሉ ሕጂ ብኮራት ዋዛ ገለ ሽዑ ዝነበረ እዩ። ካብኣ ሽዑ ተጠርኒፍና ማካይድ መፂአናና ማለት እዩ። ካብ ፀባብ ብሓጋዝካ ወሪድካ ብኣ ጌርና ብባረንቱ ጌርና እንደገና ብሞልቂ መፂና ኣብዚኣ ማይ ድማ ቦታኹም ተባሂሉ ኣብ ማይ ድማ የዕሪፍና ማለት እዩ። ሕራይ ናብቲ ናይ ህንፀትን ልምዓትን መደባት ንምስታፍ ከምዚ ክትጠቕሰልና ፀናሕካ ናብ ማይ ድማ መፂኹም ኣለኹም። ብድሕሪኡ ከመይ እዩ ቀፂሉ? ድሓር ኣብዚ ማይ ድማ ኮፍ ምስ በልና ማለት እዩ፣ እቲ ናህና ዕማም ተነጊርና በብሓይሊ ኢና ቆይምና፣ መፅለሊና እውን ክንሰርሕ ስለ ዘለና ኩሉ ታህሰስ እንዳቆረፅካ ገሊኡ ጎማ እንዳምፃኻ ኣብ ሓውሲ ከተማ ማይ ድማ ማለት እዩ ገገዚእና ንክራማት ዝኾኑ ንፀሓይ መከላኸሊ ገገይሩ ሰብ ሕክምና እውን ናይ ቦጦሎኒ ቆይሙ። ድሕሪኡ ናህና ሓይሊ እንታይ በፂሕዋ? እምኒ ምእካብ ማለት እዩ። እምኒ ትእክብ ሓደ ሰብ 1 ብ2 ሜትሮ፣ ሜትሮ ኩቦ ማለት እዩ። 2 ሜትሮ ናብዚ 1 ሜትሮ ኩቦ ንላዕሊ ከዓ ሜትሮ ኩቦ በሃል ማለት እዩ። ክእክብ ከም ዘለዎ ንመዓልቲ ተነጊርና ማለት እዩ። ንሕና ማሳና ሒዝና ከምዚ ስእሊ ትሪኦ ዘለኻ ከዓ መነኪኖ ሒዘ ከለኹ ገለ ስእሊ ኣሎ። ኣብ መስከረም ተሰኣልናያ ስእሊ እያ እዛ። ካልእ ስእልታት እውን ነይሩ። እተን ካልኦት ሓይልታት ከዓ ኮንክሪት ዝንፀፍ ማለት እዩ። ኣብ ልዕሊ እቲ ቢንቶ ዝንፀፍ ከዓ እሰን ከዓ ሓሙሽተ ንመዓልቲ ኣብታ ብፍላይ ዓርብን ቀዳምን ሓሙሽተ ክስራሕ ከም ዘለዎ፣ እታ ሓንቲ ሓይሊ ድማ ከይዳ ኣብቲ ዝጓዓዝ ዘሎ ቢንቶ ኣብቲ ናይ ፅርግያ ኣብኡ ከዓ ትተሓጋገር። ሽዑ እንዳተቀያየርካ ከዓ ተኣሽሙ ትገብር ማለት እዩ። ሕጂ ከምዚ እዩ ነይሩ ማለት እዩ። ከቢድ ናይ ዓመት ናይ ሃገራዊ ኣገልግሎትና ኣብኡ ኢና ፈፂምናዮ። ማይ ድማ ይሕፅረልኪ ስለ ዘለኹ እየ። ፅቡቅ። ከባቢ 11 ዝኸውን ቢንቶ ሰሪሕና ኢና ሽዑ። ዋላ እቲ ጉድጓድ ከማን ምፍሓር እንዳኣበየ ቦጥ ማይ እንዳተደፍኣሉ ክስራሕ ኣለዎ ስለ ዝተባሃለ፣ ዓዲ ንፋስ ሓሊፍካ ናብ ከባቢ ሞልቂ ዘንቆልቁል ክሳብ ኣብኡ በፂሕና ማለት እዩ። ኣብተን ኣብ ማይ ድማ ዝነበርናለን። ካብኡ ወርሒ ተረፍ ስለ ዝነበረትና፣ ቅድሚኡ ግን ክገልፀልኪ፣ ኣብ ታሕሳስ ኣቢሉ 95 ማለት እዩ። ሽዑ ያላ ተጠርነፍ ተኣከብ ገለ፣ ሽዑ ከዓ ፅንፅንታ እንታይ ነይሩ? እዚ ናይ ሓንሽ ኩነታት፣ ናይ ደሴታት ሓንሽ ኩነታት ነይሩ። ናይ የመን። ሽዑ ዝከረን ተጠርኒፍካ ገለ መለ በቃ ናብኡ ዶ ንኸውን ናበይ ንፋኑ ምሽ ኣሎ ሰብ ከምኡታት። ግን ድሓር እቲ ሓበሬታ ገለ መፀካ እዩ። ኣብ ታሕሳስ ዕለት 17 1995 ተኻይዱ እቲ ኲናት። ድሓር 12 ኣባላት ተሰዊኦም። ሽዑ እቲ ቀዳማይ ስዉእ ከዓ ብርሃነ ሃብተማርያም በሃል ሓበሬታ መፂና። በዚኣ ሒዝናያ ማለት እዩ። ግን ንሕና ካብ ምስታፍ ኣይተሳተፍናን። ምስ ተጠርኒፍና ብኣ ጌርና ግን ናበይ ከይድና ማለት እዩ? ንዓሊ ግድር። እተን ተሪፈን ዘለዋ መዓልታት ወርሒ ዓሊ ግድር ኣብ ጡጥ ምእራይ ካልእ ንምግባር ንሕና እታ ዝነበርኳ ማለት እዩ ናብ ካምቦዴሽ በፂሕና። እተን ናይ ወርሒ ናይ ጡጥ ምእራይ ኣብኣ ፈፂምና ድማ ናይ ምፍናው ግዜ ስለ ዝኣኸለ ናብ ግላስ ተጠርኒፍና። ናብ ግላስ መፂና ከምዚ ሓደ ክልተ ስእልታት ትርእዮ ዘለኹም ማለት እዩ። ኣብ ግላስ ወግዓዊ መፋነዊ ፕሬዚደንት ኢሳያስ ኣፈወርቂ መፂኡ፣ ኣዘዝትና ናይቲ ኮር እውን ነይሮም ማለት እዩ። ጉጅለ ባህሊ ናይ ሃገራዊ ኣገልግሎት እውን ነይሮም፣ ኣርእዮምና። መፋነዊ ምዝንጋዕ ተገይሩ። ኣብ ዕለት 5 ለካቲት 1996 ተፃዒና ብመኻይን ማርቸድስ ማለት እዩ ንኣስመራ ገፅና። ሞቶ ተቐቢልና እንዳመርሓና ማለት እዩ ኣስመራ ኣቲና። ኣብ ኣደባባይ ወሪድና። እቲ ናይ ዓመትን 6 ወርሕን ሃገራዊ ኣገልግሎትና ኣብዚኣ ወዲእና ንገዛና ከድና ማለት እዩ። ብሕፅር ዝበለስ ነዚኣ ትመስል ነይራ። ሕራይ፣ ድሕሪ ሃገራዊ ኣገልግሎት ምፍፃምኩም መደብ ከመይ ቀፂሉ? ሽዑ ናበይ ቀፂልኩም? በቃ ከምዚ እቲ መጀመርያ ነጊረክ ማለት ኣብ ግቡእኻስ ፅዕነትካ ሓደ ፅዕነት ኣውሪደ ኣለኹ ስለ ትብል ናብ ስራሕ ኢና ተጓይና። ኣብኣ ከለና ሽዑ ምስ ወዳእና ከምዚ ነንሕድሕድካ ትራኸብ ኢኻ፣ መራኸቢ ቦታታት ነይሩ። እንታይ እሞ ንግበር በቃ። ሽዑ ከዓ እዚ ህንፃታት ብብዝሒ ብሃገርና ስራሕ ስለ ዝነበረ ሓደ ካብኡ እዚ ፕሮጀክት ሰምበል ዝፍለጥ እንዳ ኮርያ ማለት እዩ። ኣብቲ ግዜ እቲ ሽዑ ይስራሕ ስለ ዝነበረ ዳርጋ እቲ ኩሉ ዓንድታት ተተኺሉ ገለ እዩ ነይሩ። እሞ ሽዑ ኣዕሩኽትና ነይሮም፣ ተዘራሪብና እሞ እንታይ ንግበር? ሽዑ ኣብዚ ጣባ ፈቸላቦሮ ዝበሃል ቤት ፅሕፈት እዮም ኣብኡ እዩ ነይሩ። ኣብቲ ግዜ እቲ ተኣሽሙ ዝበሃለሉ ነበረ ማለት እዩ። ፀብሒ ዝሰኣነት ሰበይቲ ናብ ዱባ፣ ስራሕ ዝሰኣነ ሰብኣይ ናብ ጣባ ገለ እንዳተባሃለ ፈቸላቦሮ ማለት እዩ። ኣብዚ ኣላ ክርእየኪ ሽዑ ከምዚ እዩ። ሃገረ ኤርትራ ቤት ፅሕፈት እዮ ናይ ደላይ ስራሕ ካርድ። ኬድካ ከምዚኣ ካርድ ትምዝገብ። ብከምዚ ኣገባብ ኢኹም ስራሕ ተቖፂርኩም ማለት እዩ። በቃ ከይድና ተመዝጊብና። ሽዑ መዓት ሰብ እዩ በቃ መሊኡ እቲ ጣባ እቲ ፈቸላቦሮ በዚሑ ሰብ። በቃ ነቲ ኦፊስ ዕንቅፋት ከይከውን ገለ ተባሂሉ ናብ ጂኒየር ኪድ ኢሎምና። ኣብ ጂኒየር ተመዝጊብና፣ እቲ ናይ ሃማመተአ ዘሎ ማለት እዩ። ኣብኡ ተመዝጊብና፣ ብምሉእ ተመዝገበ። ሽዑ ተጠርኒፍና ማለት እዩ። ከባቢ ወርሒ 3 ዕለት 10 በቃ ኣብተን ጋፕ ወርሒ ኣይትመልእን እያ እተን ክንምዝገብ እተን ደዕረፍናየን ማለት እዩ። እንዳ ኮርያ ምስ ከድና ሽዑ እታ ናይ ስራሕ ተመዝጊብና። ክትጅምር ከለኻ ሕጂ ኮመን ላበር ኢሎም እዮም ደእትዉኻ። እቱ ምስ በልካ ትስራዕ፣ ኮርያ እውን ናቶም ኣገባብ ስለ ዘለዎም፣ እቲ ምስ በልካ መጀመርያ ብስራሕና ክትኣቱ ተኾይንካ፣ ሑፃ ነይረን፣ ሕጂ ደይ ርስዐን እዝክሮም፣ 30 ኪሎ ሑፃ እየን ኣብ መሸማዕ። እንታይ ክትገብር? ከባቢ 20 ሜትሮ ድዩ ገለ በለስ ተሰኪምካዮ ጎይኻ፣ ክኢላ ኹን ኣይትኹን፣ ተሰኪምካዮ ጎይኻ በፂሕካ ትምለስ። ሕጂ ትስራዕ፣ እተን ሑፃ ትስከም፣ ጎይኻ ትኸይድ፣ በፂሕካ ኸዓ ትምለስ። ሽዑ ተቐምጠን፣ ኦኬ፣ ተቐቢልናካ ኣለና ብላ። እሶም እንግሊሽ ስብርባር ከም ዝናህና እዩ መጀመርያ ዝምህሩኻ። ሽዑ እቶም ረቋሒታት እዩ። በቃ፣ ሰላምታ ገለ እዮም ሕጂ ዝምህሩኻ። ሰላምታ ትመሃር። እወ፣ በቃ፣ ኣብዚ ኣብ ኢንትግርኛ እዮም ዝብሉኻ። ኢንትግርኛ ሰላምታ ብዙሕ፣ ሞር፣ ሞር፣ ሞር ይብሉ። ሓንዳ ሓዲርካ፣ ሓንዳ ሓዲርኪ፣ ሓንዳ ሓዲርኩም፣ ሓንዳ ሓዲርክን፣ ኢን ኮርያ ኖት። ኢን ኮርያ ኣኞም ሃንሽሚንካ ገለ ይብሉኻ። ሕጂ ንዝኾነ ክትረኽቦ ኣኞም ሃንሽሚንካ ክምልስ ከሎ እቲ ሰብ ከኣ ካምሳሃሚዳ። በቃ እዚኣ ሕጂ ዓቢ ርኸቦ፣ ጓል ርኸባ፣ ንእሽተይ ርኸቦ፣ ኣኞም ሃንሽሚንካ ኢኻ። ከምዚ ንሃና ኣይኮነን፣ ስሒቓ ስታይ ቋንቋ ታኛው፣ እዎ፣ ገለ ኢልና ስራሕ እቱ ምስ በልና ሽዑ ኮመን ላበር ኢልና ስለ ዝኣተና ጀማሪ ሰራሕተኛ ግን ባዕሎም ሰባት ጸዊዖም ፍልይ ፍልይ ኣቢሎም ሽዑ እዚ ናይ ፊኒሽን ገጹ ፍርቂ በጺሑ ስለ ዝነበረ እዚ ቴራዞ ታይል ዝበሃል እዚ ናይ ሲሚንቶ እዚ እንታይ ኢና ንብሎ ንሕና? ታይል ሌየር። እዎ። ናይ ሲሚንቶ ፈልዮም ሰባት ምሂሮምና ማለት እዩ ንዓና። ተማሂርና ጅንትኡ ከመይ ክኾን ኣሎ፣ ተኣሽሙ፣ ዲጎማኻ፣ ተሓዛኻ፣ ኩሉ ተፈቲና ገለ ፐርፌክት ቢልና ክኢላታት ኮይና ማለት እዩ። ታይል ሌየር ተባሂልና ኣብዛ ሕጂ ንሪኣ ዘለና እዛ እንዳ ኮርያ ማለት እዩ። ኣብዛ ብሎክ 312 ኣብኣ ንመጀመርያ ኣብኣ ስራሕ ጀሚርና ማለት እዩ። ጉዳ እንዳውፀና ሓቂኖም መጀመርያ ዝገብሩ ነይሮም። ደሓር ግን እንዳለመድናዮ ስለ ዝኸድና እዞም ኣብ ስእሊ ከዓ ትርእዮም ዘለኻ እዞም ዲጎማ ሒዝና ዘለና እቶም ሰለስተ ማለት እዩ። እቶም መንፀፍቲ ማቶኔላ፣ እቶም ሜትሮ ሒዞም ዘለዉ ድማ ናይ ተሓጋገዝቲ ማለት እዩ። እቲ ቁራፃት ገለ በለ ግራይንድ ገይሮም ዝቆርፁ ገለ ዘቕርቡ ማለት እዩ። እቶም ካልኦት ድማ ካብ ታሕቲ በዓጢ ማለት እዩ። እዚ ተንፅፈሉ ቢያካ ገለ ነቲ ማቶኔላ መተሓሓዚ በዓጢ ቢያካ ኢና ንብሎ። ንዕኡ ኣዳልዮም ብፎርክሊፍት ምሻሎ ኦፕሬተር ጌርካ ተፃዒኑ፣ እሶም ድማ ዓረብያ ገይሮም የራግፉልካ። ደይርስዓ እውን ሽዑ ኦፕሬተር ናትና ዝነበረት ጓል ቦኽሪ እያ ትበሃል ነይራ። ሕጂ ላስመራ ሓደ እዋን ረኺበያ ነይረ። ከምዚ ኢልና ሽዑ እቲ ናይ ምንፃፍ ማቶኔላ ገለ እንዳኸድና እንዳመለኽናያ ገለ መለ ካብኣ ሽዑ ናይ 312 ብሎክ ናብ 304 ብሎክ ከድና። ኣብኡ እንዳሰራሕና ከለና ደጋጠመ ፍጻመ እግረ መንገደይ ክዕለኪ። ሽዑ ከምዚ ዝበልኩኺ ንሕና ነንጽፍ ነቶም ተሓጋገዝቲ ኸዓ ሞያ ኸዓ እስኻ እቲ ተማሂርካ ዘለኻ ከነሰጋግሮ ኢልና ኸዓ ንዖም ነስርሖም ኢና። ኣብቲ ትርፊ ግዜስ ከመይ ጌርካ ከም ዝንጸፍ ነቶም በዓጢ ዝቕርብዎ ነቶም ሚነዋለ እውን ንዖም እውን ንምህሮም ኢና። ምኽንያቱ ሞያ ሒዞም ክወፁኻ በይንና ሒዝና ከይዱ። ኣብ ጥቓና እውን ሰራሚክስ እዚ ናይ ሽቓቕ ምሻሎ እሱ ሰራሚክስ ገለ ደንፅፉ ነይሮም። ኣብተን ዘለናይ ንመፁ ምሽ ንሕና እቲ ናይ ማቶኔላ ነሪኦም። ገርመኪ እዚ ናይ ሰራሚክስ ምንፃፍ እውን ተማሂረ እየ። ካብኡ እንዳኸድኩስ እሶም ከዓ ንዓይ ምሂሮምኒ ማለት ናይ ሰራሚክስ ኩሉ ናይ ካብ መሬት ጀሚርካ ብምሉእ ማለት ናይ ሻወሩ ገለ ኩሉ እዚ እቲ ባስካ ገለ ከመይ ጌርካ ተቐምጦ ገለ ብምሉእ ሰራሚክስ ገለ ተማሂርናዮ ሽዑ ማለት ነንሕድሕድና እንዳተለዋወጥ ኣብ ከምዚ እሞት ከለና ሕጂ መንጎ ገለ ትዕርፍ ኢኻ ስጋብ ዝቆርፅዎ። ሕጂ ግራይንደር ጌርና ኢና ንቆርፅ ነርና ነቲ ማቶኔላ። ሕጂ ምሳይ ኣብዚ ኣብ ሳዋ ኣሎ ሕጂ ሰጊድ ዝበሃል ተሓጋጋዚ ናተይ ዝነበረ ሰጊድ እዩ። ኢሳያስ ኣምቸ ኻ ዝበሃል ኩላህና ቀዳማይ ዙርያ ኢና ሕጂ። እቶም ተመዝገብና ብሓንሳብ ዝሰርሕ ነበርና ካብኡ እንዳ ኮርያ ኻ ብሓንሳብ። ሕጂ ግራይንደር ገይሩ እንዳቆረፀ ከሎ ሕጂ ዶሮና ናይቲ ማቶኔላ ስለ ዝብርትዕ እንታይ ገብር ስፖንጅ ትሕዝ ምሽ ከምዚ ጌርካ ተልግባ ሽዑ ነቲ ዶሮና እንተኣሽሙ ዶሮ ነቲ ዓቀን እንዳሓንፀፅካዮ ከምዚ ጌርካ ኢኻ ትቆርፅ። ሕጂ ስጋብ ቆሪፁ ዝመፅእ ኢሳያስ ምስ ሰጊድ እንዳዕለልና በቲ ባልኮኒ በቲ ሰገነት ከምዚ ኢልና ንደገ ንርኢ ነርና። ብኡ ኸዓ ዓባይ ማሽን ኣላ ትቆርፅ። ሕጂ ሰዓት ስለ ትስሕበካ ትፈርሓ ኢኻ ኢድካ ከይትቆርፀካ ገለ። ብኡ እንዳረኣና ከለና እታ ሓንቲ ክላስ ኮይኑ ግራይንደር ኢሳያስ እንዳቆረፀ ከሎ ማይ እንዳኣሽሙ ኤሌክትሪክ ክሕዞ። ኤሌክትሪክ ምስ ሓዞ ሕጂ ይወድቕ። ሕጂ እሱ ሞላ እዩ ከዓ ዝኸሉ ዘሎ ናይ 380 ቮልትን ገለ እዩ ንሕሰብ እዩ። ሕጂ ሒዝዋ ምስ ወደቐ ሰብ ከብዱን ገለ ብትንትን ቆራርጾ ነይሩ። ኣጋጣሚ እንታይ ደኣ እዩ ደንጊ ገለ ንብልሲ፣ ከይደ እሞ ደሓን ኣነ ተኣሽሙ ደየብረ ኢሉ ሰጊድ ካባይ ኢሉ ምስ ከደ ሒዝዎ ወዲቑ ከምዚ ገለ ተኣሽሙ ክብሎ ጸንሐ። እዋይ ሽዑ ነቲ ሶኬት ብእግሩ ገይሩ የውጽእ። ሕጂ ሓይሊ ብርቱዕ ስለ ዝኾነ ኣነ በዚ ተቐልቂለ ከለኹ ንኢሳያስ እንታይ ገብሮ ካብታ ካልኣይ ፒያኖ ደርቢና ነይራ። ሶኬት መስ ኣውጽኦ እቲ ኤሌክትሪክ ነጺጉ በቲ ፍኒስራ ሰንድዎ። ኣነ ሕጂ እንታይ ወዲቑ ምሻሉ ኣይረኣኹን። በቲ ፍኒስራ ሰንዲዎ ግን ከምዚ ተኣከበ ናይ ፈሓር ሓመድ ስለ ዝነበረ ኣይተሃሰየ ናብኡ እዩ ዓዲሙ። ምስቲ ሃለዋቱ ዘጥፍኦ ሰጊድ ሽዑ ሪኦም ገለ ኮርያ ክትሕብር ኣለካ ገለ ሕክምና ከይዳ ኣለዎ። እቲ ናይ እንግሊሽ ገለ እንድዩ ክመጽእ ኮርያ ኣይክእሉን ንስኻ። ሕጂ ሰጊድ ከኣ ረኸቦም ዮ ዮ ዮ ሚስተር ኪም ሚስተር ኪም ገለ ብሎ ዋት ዋት ገለ ብሎ ዘ ማን ዘ ማን ዘ ማን ሁ ዘ ማን ዘ ማን ካች ዘ ኤሌክትሪክ ስሩ ዘ ዊንዶው ገለ ኢሉ። ሕጂ ርድኦም ኢኻ እሶም። ኣነ ኸኣ እንታይ ደሓር ተረኣና እንዳ ጎየና ወሪድና ማለት እዩ። ኣምቡላንሳ ገለ መፅኦም ሽዑ ሒዞም መፅኦም እቶም ኮርያ ርኢናዮ ደሓን ኮይኑ እንሻላ ሃለዋቱ ፈሊጡ ተረጋጊኡ። እታ ፈታኒት ዝነበረት እያ እዚኣ ኣብ ብሎክ 3ን 4ን ማለት እዩ። ደሓር ቀፂልና እውን እዘን ብሓደ መደቀሲ ዝፍለጣ ኣብ ብሎክ 119 ሰሪሕና። ካብኣ ናብ ብሎክ 206 ከድና ሰሪሕና ማለት እዩ። ደሓር ናይ ሞቶኔላ ናይ ውሽጢ ገዛ እንዳተወደአ ምስ መፀ ከምዚ ትርእዮ ዘለኺ እዚ ስእልታት ማለት እዩ። እዚ ብኮብልስቶን ንፈልጦ ክልፀፈሉ ዘለዎ ከባቢታት እዚ ናይ ሕክምና ከባቢ ዘሎ እዚ ትርእዮ ዘለኽን እዚ ናይ ሕክምና ከባቢ ባዕልና ኢና ኣንፂፍናዮ። እተን ናብ ላዕሊ ዘለዋ ናይታ ሕክምና ኮረድዮ እውን ኢደይ ሓዊሰሉ እየ እዚ ማቶኔላ ሰና ኣንፂፈ እየ። እዚ ንኤርፖርት ገፁ ዝጥምት ዘሎ ማርሻ ቤት እዩ። ቀይሕን ፃዕዳን ምንፃፍ ዘለዎ ድማ እሱ ድማ ኢደይ ኣንቢረሉ እየ ኣብቲ ማርሻ ቤት ሰሪሐ። እዚኢታት ጌርና ኢና። በዚ ኣጋጣሚ ከዓ ነዞም ጠቐስክዎም ብሎካት ዘለዉ እቲ ማቶኔላ ከመይ ኣሎ ኩነታቱ ክሳብ ሕጂ ፀኒዑ ዶ ገለ በልለይ ኢኺ፣ እወ። ገለ በልለይ ኢኺ። በዚኣ እታ ናይ እንዳ ኮርያ ወዲእና ሽዑ ኣብ ከም ስእሊ ዝረኣኽዮ ከዓ ኣብ ከባቢ ጉንበት 1997 እዩ መመረቕታ ነይሩ። እዛ ስእሊ ትሪኣ ዘለኺ ብመንገዲ ፕሬዚደንት ኢሳያስ ኣፈወርቂ ሓወልቲ ኣንቢርላ ማለት እዩ መመረቕታ ተገይሩ። ዕለት 25 ወርሒ 5 97 ድማ ብወግዒ ወረቐትና ተዋሂብና ካብ እንዳ ኮርያ ተፋኒና በብውልቅና ሽዑ ስራሓት ማለት እዩ። ኣብ ቀሓውታ ኸውን ሽዑ ህንፃ ስራሕ ስለ ዝነበረ ናይ ምንፃፍ ማቶኔላን ናይ ሰራሚክስን ንሰርሕ ነርና። ከምኡ እንዳበልና ህይወትና እንዳቐፀልና ኣጋጣሚ ግን ሃማመተ ክምስረት ከሎ ስለ ዝነበርኩ ዝበልኩኺ እንደገና እውን ናብ ሃማመተ ተመሊስና። ከምዚኣ እያ ነይራ እታ፣ እዚኣ እያ ነይራ ናይ ሽዑ እታ ሽሙ ናይ ሃማመተ ዝነበረት ማለት ናይ ኣባልነት ማለት ኣብ 97 ተመዝጊብና። እዚኣ ምስ ተመዝገብና ሽዑ ቅድም ሕሉፍ ተመክሮ ዝነበሮም ተባሂሉ ኣብ ሰሜናዊ ምብራቕ ኢና። ሕጂ ብሕመረታት ኢኻ ትቆም ማለት እዩ። ብሕመረታት ምስ ቆምና ንሕና ናይ ሓንቲ ሕመረት ራብዓይ ሕመረት ድያ ገለ ኣነ ከም ዋና ጸሓፊ ቴድሮስ ነድሽ ከዓ ከም ኣቦ ወንበር ነይሩ ነካይዶም ነርና ማለት። ድሓር ማእከላይ ቤት ጽሕፈት ነዚ ኩነታት ገለ ምስ ረኣየ ትምህርቲ ክመሃሩ ኣለዎም ተባሂሉ መሪሕነት ናይ መንእሰያት ትመሃሩ ኣለኩም ተባሂልና ካልኦት ካብ ካልኦት ዞባታት እውን ዝመፁ ነይሮም ተጠርኒፍና። ሽዑ እቲ መእከቢ ናቶም መጠርነፊ መምሃርን ኣብ ኣቑርደት እዩ ነይሩ። ብመንገዲ ተስፋ ብርሃን እምነቱ ኣሎ ሕጂ እውን ንራኸብ ኢና። እሱ ጠርናፊና ነይሩ ዋላ መምህር እዩ ከዓ መንገዲ ሽዑ መሪሕነት ተማሂርና። ኣብቲ መንጎ መሪሕነት እውን ካልኦት ትምህርትታት ነይሮም እዮም። ከም በዓል ስልጣን ኣቦ ወንበር ዝነበረ ናይ ሃማመተ ስልጣን ማለት እዩ። በዓል እሱ እውን ምሂሮምና እዮም። በዚ ኣጋጣሚ ኣባል ቀዳማይ ዙርያ እውን እሱ ብዛዕባ ዲሞክራስን ካልእ ምሂርና፣ ብዛዕባ ናይ መሪሕነትን ኣልሓሰን ብዛዕባ ናይ ዲሞክራስን፣ ሰሎሞን ገብረየሱስ ዝበሃል ብዛዕባ ሰብኣዊ መሰላት፣ ግደይ ጓል ኣፍሮ ትበሃል ብዛዕባ ናይ ሃማደአን ምሂራትና፣ ልኡል ፍስሃየ ዝበሃል ብዛዕባ መትከላት ማሕበር፣ ከምኡ እቶም መምሃራን ዝነበሩ እንዳመፁ ምሂሮምና ማለት እዩ። ኣብቲ ቅርፂ ከዓ ሽዑ ብኣቦ ወንበርን ምክትል ኣቦ ወንበርን እዩ ነይሩ ሃማመተ። ዜናን ሓበሬታን እውን ብርሃነ ገብረሂወት እዩ ነይሩ ሽዑ። ኣብዚ ሕጂ እዋን ፈፃሚ ጉዳያት ናይ ኤርትራ ኣብ ኣሜሪካ ዘሎ፣ ኣልሓሰን ናይ ትምህርትን መፅናዕትን፣ ፋይናንስ ሰዓዳ፣ ከምኡ ነይሩ። ሕጂ ከምኡታት እዩ ነይሩ ሽዑ እተወደበ። ንሕና ድማ ከም ዝበኪ መሪሕነት ተማሂርና ምስ መጻና ጉጅለኻ ጠጠርኒፍካ ማእቶታዊ ንጥፈታት ኣብ ቃሓውታ ዝካየድ ነበረ ናይ ማውንቴን፣ ኣብ ጸጸራት መቓብር ሰማእታት ዝነበረ ናይ ኣግራብን ካልእ ክንክንን ካልኦት ንጥፈታትን ብፍሉይ ከኣ ሰባት ተጸዊዕና። ንሕና ከኣ እንታይ ነይሩ ሽዑ ኣብቲ ግዜ እቲ መጽናዕቲ ክካየድ ኣለዎ ተባሂሉ ብዙሕ ህጻናትና ተማሃሩን ዘይተማሃሩን ምግምጋም ስለ ዝነበረ ኣብቲ እዋን ብክፍሊ ጉዳያት ህጻናት ናይ ሃማመተ ተወዲቡ ሬድ ባርና ዝበሃል ትካል ከኣ ብምትሕብባር ማለት እዩ ክሳብ በዓል ማይምነ ባጽዕ ከባቢ ባጽዕ እንዳኸድና መጽናዕትታት ንገብር ነርና ማለት እዩ። ኣብ ከምዚ እዋን ከለና ኣብ ጉንበት፣ ኖ ኖ፣ ዕለት 28 ሚያዝያ 98 ሓንሳብ ኣብኣ ናይ ማእቶት ኣዋጅ ወፂኡ ማለት እዩ። እቲ ኩሉ ንጥፈታት ተወንዚፉ ሽዑ ናብ ማእቶት ከድና። ሕራይ ክቡራት ተኸታተልትና፣ ይካዋር ቲቪ ኣብ ምክትታል ኢኹም ትርከቡ። ዕዱም ጋሻና ስነ ጥበበኛ ሄኖክ ሃይለ ወዲ ሃይለ እዩ። ምሳኹም ዘለኹ ቤተኤል ምስግና እየ። ሕራይ፣ ናይ ማእቶት ንጥፈታትኩም ከመይ ቀጺሉ? ዕለት 28 ወርሒ 4 ሚያዝያ 1998 ማእቶት ተበገሱ ምስ በሃለ፣ ኣብ ምብጋስ ከኣ ማለት ስፔር ፓርትኻ ሒዝካ ኢኻ ትብገስ። ስፔር ፓርትኻ፣ ኮረንሸኻ፣ ጥሕንኻ፣ ቅያር ክዳውንትኻ ማለት እዩ። ሒዝና ዓዲ ሃየሎ ዝበሃል ቦታ ኣብዚ ከባቢ ሰረጀቓ ኣብኡ እዩ በጺሕና ንዓና። ሽዑ ቴንዳታት ተተኺሉ፣ ኣፍራዛ ባዴላ ነይሩ፣ ከትርታት፣ ዛላ፣ ጉድጓድ ናይ ገረብ፣ ገለመለታት ኢና ንተክል ነርና ሽዑ ማለት እዩ። ምኽንያቱ ክራማት ክትከል ተባሂሉ። ሃንደበት ግን ኣብኡ ጠሪፍና ኣብ ሻምናይ መዓልትና ጉንበት 6 ማለት 98 በዚ ባድመስ ኲናት ተኸፊቱ፣ ሽዑ ውዑ ተሰሚዑ ማለት እዩ። ተኸፊቱ ኲናት፣ ሸሞንተ ኣባላት ከማን ከምዚ ኢሎም ተሰዊኦም፣ ተሃሪሞም፣ ገለ መለ ገለ ሽዑ ይወዓዋዕ ነይሩ። ከምዚ እንድዩ። እንታይ ኢለ? ኲናት እንዲ ከምዚ ኢሉ ብባድመ ጀሚሩ። ሕጂ ንዓና ማእቶ ስለ ዝነበረ ከምዚ ኣይንታይካን ኢኻ ተኣሽሙ ትወስዶ። ደሓር ግን ኣብ ጉንበት 12 ዳርጋ ኣብ ሰሙኑ ማለት እዩ፣ ኢትዮጵያ ብመንገዲ ኣብቲ ግዜ እቲ መራሒኣ ዝነበረ ቀዳማይ ሚኒስተር መለስ ዜናዊ ብመንገዲ ባይቶ ዘጽደቖ ኣድላይ ዘበለ ስጉምቲ ንክትወስድ ባል ኲናት ተኣዊጁ። እንታይ ትብል ኣለኻስ? ጅምስ ኣሎ ከምዚታት ገለ። ሽዑ እዩ እቲ ማእቶ ዝነበረ ናብ ክተት ዝሰጋገር ዘሎ ማለት እዩ። ሽዑ ብወግዒ በቃ ኲናት ኤርትራን ኢትዮጵያን ተጀሚሩ ተባሂሉ። ምሳና ዝነበሩ ሓምሻይ ዙርያ፣ ሻድሻይ ዙርያ፣ ሻብዓይ ዙርያ እዮም ነይሮም። እዚኦም ኣብ ንጡፍ ስራሕ ስለ ዝነበሩ፣ እሶም ኣብኣ ከለዉ በተግ ኢሎም ተበጊሶም ይኸዱ፣ እቶም ናህና ኣሃዱ ማለት እዩ። ናበይ ይኸዱ እሶም? ንዓይጋ። ካብዚ ጸጋም ካብ በዓል ዛላምበሳ ማለት እዩ፣ ድፋዕ ካብ በዓል መነኩሰይቶ ማለት እዩ። እሶም ናብኡ ይኸቱ፣ ንሕና ድማ ኣብቲ ቦታቶም ገዲፎሞ ዝመጹ በዓል ከባቢ እንገርኒ ኣብኡ ስለ ዝነበሩ፣ ንሕና ተበጊስና ድማ ቦታታቶም ክንሽፍን ንበዓል እንገርኒ ከድና። ደሓር ግን በቲ ፕሮፓጋንዳ ዝስማዕ ዝነበረ፣ ብሚድያታት ዝጋዋሕ ዝነበረ፣ በቃ ገዲፍኩሞ ኩሉ ተበገስ ተባሂሉ፣ ንድፋዕ ኣርክብ ተባሂሉ ማለት እዩ። ኣብቲ ግንባር ሙሉእ ናቶም ከቲትና ዝነበርና ካብ ቀዳማይ ዙርያ ክሳብ ራብዓይ ዙርያን ካልኦት እውን ጥዩሳት ተጋደልቲ ዝነበሩ። ሕጂ ኣርክብ ኣርክብ ጉያ ምስ ኮነ፣ ንሕና ናብ ሰንዓፈ ኣቲና፣ ናብ ከባቢ ሰንዓፈ ክሳዳ ግሩፍ ዝበሃል ቦታ ኣሎ። ኣብኡ ኢና ኣዕሪፍና። ጠርነፍትና ድማ ናይ ስታፍ ታዕሊም ናይቲ ቦጦሎኒ ዝነበሩ፣ ናይ ሽዑ ቦጦሎኒ ሃብቶም ወዲ ሰጊድ፣ ኮሎኔል ሃብቶም ወዲ ሰጊድ ቦጦሎኒ ኣብኣ እያ በጺሓትና። ስታፋት ታዕሊም ናቱ ዝነበሩ እዮም ጠርኒፎምና ነይሮም። ሽዑ እሶም መጥቃዕቲ ጀሚሮም፣ በዓል ዓይጋ ደይቦም ስለ ዝነበሩ፣ ጸላኢ ካብ ታሕቲ ጀሚሮም እናኸብከብዎ ላዕሊ በጺሖም ስለ ዝነበሩ፣ ተወሰኽቲ ሰባትን ስንቅን ይደልዩ ስለ ዝነበሩ ኸኣ፣ እቶም ዓለምትና በዓል ማቴዎስ ሰብ መመሪጾም ማለት እዩ። ንስኻ ንስኻ ኢሎም ካብቶም ተመርጹ በበርባዕተ ሰብ መሪጾምና። ኣብ ኣርባዕተ ሰብ ሓንቲ ካላሽን ተዋሂብና። እቲ ሓደ ሰብ ድማ ክልተ ስቃጥላ ዝሳንዱቕ ኣሎ ናይ ጥይት፣ እሱ ስከም፣ እቲ ሓደ ጀሪካን ማይ፣ እቲ ሓደ ድማ መሸማዕ ባኒ ሒዝካ ኣርክብ እቶ ኮይኑ ማለት እዩ። ሓንቲ ካላሽን ኣብ ኣርባዕቴና ሒዝና፣ እቲ ንብረት ከኣ እንዳተበራረና በዓል ሶሎዳ ጌርና ብኔው ማለት እዩ። ካፍና ዝበሃል ቦታ ኣሎ፣ ዓይጋ ብየማን ኣሎ ካፍና ዝበሃል። ብኡ ጠላዕ ጎቦ እዩ እሞ ተሰኪምካ ገለመለ፣ ደብዳብ ከዓ ናይ ሞርታራት ገለ ስለ ዝነበረ በቲ እንሶላ ዝነበረና ሸፊንካ እቲ መሸማዕ ጀሪካን ከይረአ ክንኣቱ ኣለና ተባሂሉ ከይድና ረኪብና። እቲ ፍርቂ በቃ ዳርጋ በተን ዘለዋና ማለት እዩ ተገባገብ ኮይኑ ብዓይንና እውን ሽዑ ዝረኣናሉ እዩ ነይሩ። ንኣንማታ ሓንቲ ካላሽን ሒዝካ ሰብ ምሻሎ ንእሽተይ ኣበርክቶ ጌርና ብዓይንና ከዓ ዝረኣናሉ። ሽዑ ከዓ ጥዩሳት ከዓ ዝነበሩ ሽዑ ዝመፁ ብዓይንና በቃ ብእምኒ ክዋግኡ ምሻሎ መሊስካ ፍናንካ ሰብሲ ሓንቲ ብረት ሽዑ እቲ ምድላዋት ተሃንደበት ኲናት ከም ዝነበረ ገለ ሽዑ ዝርድኣካ። ክሳብ ብእምኒ ዝዋግኡ ሰባት ርኢና ኢና ማለት እዩ። ድሓር ግን እቲ ኲናት ቀልጢፉ ዝሒሉ። እዚ ኣብታ ናይ ዕለት 3 ወርሒ 6 98 ነበረት ማለት እዩ። እታ ዝነበርኩ እያ ማለት እዩ። ቅድሚኡ ነይሩ እንዲ እቶም ቦጦን ተሳቲፎም፣ ንሕና ግን ከም ዝበልኩ ተመሪፅና ኣብዛ ዕለት እዚኣ ኣርኪፍና። ድሓር ግን ውግኣት ዝኸድሉ ምሻሎ ንብረትካ ምውጋን ኮይኑ ስውኣትካ ተልዩ እቲ ከባቢ ክፍተሽ ኣለዎ። ምኽንያቱ ኩሉ ሓድሽ ሰራዊት እዩ። እቶም ንሕና ብሓንሳብ ተዓለምና ኢና ንፋለጥ እምበር ምስቶም ካልኦት ኣሃዱ ዝነበሩ ኣይትፋለጥን ኢኻ። ዋላ ንገዛ ርእሱ ምስቶም ሓለፍቲ መን ንመን እዩ ሽዑኡ ምስ ጸላኢ ክሳብ ዓሊቴና መሰውረዳያ ኣብዚ ኢዶምና ተባሂሉ ካብኡ ተመለሱ ተባሂሉ። ዓሊቴና ሕጂ ዓሚቕ ስለ ዝኾነ ኣብኡ ክትሕዝ ክትኣስር ድፋዕ ኣይትኽእልን ኢኻ። ንድሕሪት ተመለሱ ተባሂሉ ኣብ ከባቢ ዓይጋ ኣብቲ በሪኽ ቦታ። ሕጂ ከዓ ኣብኡ ከዓ ክራማት ይጅምር ኣሎ። ወርሒ 6 ኣትዩስ ወርሒ 7 እዩ። ሕጂ ብለይቲ ካብኡ ድሕሪ ሰዓት 6 ለይቲ ማለት እዩ ኮታሕ ኢኻ ድፋዕ ክትኩዕት ኣለካ። ማይ ይዘንብ ኣሎ፣ ዝባንካ ኣሎ፣ ባዴላኻ ተኣሽሙ ክትገብር ኣለካ። ከምዚ እናገበርካ ግን ድሕሪት ከዓ ዘለዉ ሽዑ በቃ ምውድዳባት ክግበር ኣለዎ ተባሂሉ፣ ኣሃዱ ክስራዕ ኣለዎ ተባሂሉ ነናቱ ኣሃዱ ተሰሪዑ ተፈልዩ ማለት እዩ። ንእግረ መገድና እዚ ናይ ክተት መድረኽ እቲ ኣብ ህዝቢ ይኹን ኣብ ኣባል ሃገራዊ ኣገልግሎት ፈጢርዎ ዝነበረ ስምዒት ከመይ ትዝክሮ? እንታይ ዓይነት ስምዒት ፈጢሩ ነይሩ? በቃ ከምዚ ተሃንደበት እንዲ ሕጂ ንሕና ማእቶት ተባሂሉ ኢና ተበጊስና ዘለና። ኣብ ሓንጎልና ማእቶት እዩ። እቲ ህዝቢ ከዓ በቃ ሽዑ ናብራ ናይ ምልዋጥ ናብ ህንፃ ምሻል ናብ ልምዓት ገለ እዩ ነይሩ። ካልእ ብዙሕ ነገር ተኣሽሙ እዮም። ሃንደበት ግን ኲናት ተላዒሉ ገለ ምስ ሰምዐ በቃ ካልእ ምሻሉ ካብ ኲናት ናብ ኲናት ከይዕረፍና ገለ ዝብል ስምዒታት ከም ዝገለፅኩልካ ክሳብ ሰብሲ ብደለዎ በቃ ክሳብ ብእምኒ ዝኣተወሉ ግዜ እዩ ነይሩ። ዕጥቂ ከማን ከይሓዘ እዩ ሰብ። እቶም ድሉዋት ዝነበሩ ዙርያታት እዮም እሶም እዮም ሙሉእ ዕጥቀም ነይሮም እምበር እቲ ካልእ ዝኸተተስ ብዘለዎ እዩ በቃ ብናህሪ በር ንኲናት ዶ ደኣ ከምኡ ኢልካ ትኸይድ ኢኻ። ግን ኣብ ውሽጥኻ ዝስምዓካ ነገራት ስለ ዘሎ ንሕና ከዓ እቲ ዝበዝሕ ህይወትና ምስ መሬትና ምትእስሳር ስለ ዘለዎ ከምቲ ኣቦታትና ዝብልዎ ከዓ ንርስትስ ዋጋ ኣላንስቲ ከማን ዝበሉ ማለት ልዕሊ ኩሉ ነገራት መሬት ኣብ ሃገርና ስለ ዝስራዕ ምስ ከምኡ ምትእስሳር ይኸውን ናይቲ ህዝብናን ናይቲ ዝነበርናዮ ንሕናን ከዓ ከምዚ ክገልፀልክ ዝፀናሕኩ ማለት እዩ። ድሕሪኡ እቲ ምውዳባት ግን ኩነታት ዕጥቂ ድፋዕ እዎ። ኦኬ ፅቡቅ እዎ ናብኡ ክመፀኪ። ድሕሪኡ ከም ዝብለኪ ክወዳደብ ኣለዎ፣ ዕጥቂ ዘይብሉ ክዓጥቕ ኣለዎ፣ ብረት ዘይተዋህበ ክወሃብ ኣለዎ፣ ኣሃዱ ከዓ ክቆም ኣለዎ ተባሂሉ ብከምዚ ክስራዕ ኣለዎ ተባሂልና እታ በጦሎን ዝነበረት ብደረጃ ብርጌድ ትቆም ማለት እዩ። ካብኣ ሽዑ ሳልሳይ ብርጌድ ትቆም። ንሕና ካብቲ ቀዳማይ ብርጌድ ተሳሒብና ናብ ሳልሳይ ብርጌድ ንኸይድ። ኣብኡ ኣዛዚ በጦሎንና ዝኸተተ ሽዑ ማለት እዩ ሓላፊ ጉጅለ ባህሊ ዋልታ ዝነበረ ሌተናል ኮሎኔል የማነ መብራህቱ ቺና እዩ። መራሒ ሓይልና ድማ ማና በሃል ነይሩ። መራሒ ጋንታና ድማ ምክትል ተለንተ ገብረትንሳኤ ባርኖስ ሽዑ ነይሩ ማለት እዩ። ሕጂ እቲ መስመር ክሕሎ ስለ ዘለዎ እታ ዲዘርባ ኮይና ሳልሳይ ብርጌድ ካብ ታሕቲ በዓል ኣሮሞ ዝበሃል ቦታ ማይ ጨዓ ጀሚርካ ብምሉኡ ስጋብ ላዕሊ ዘሎ ናብ ዓይጋ ዘቐልቅል እቲ መስመር ክትሕዞ ከም ዘለዋ ቀዳማይ ብርጌድ ከዓ ድፋዕ ነይራ፣ ካልኣይ ብርጌድ ከዓ ንወገን ዛላምበሳ ነይሮም ማለት እዩ። ደረጃ ክፍለ ሰራዊት ሕጂ ቆይሙ ክፍለ ሰራዊት 12 ተባሂሉ ኣዛዚ እቲ ክፍለ ሰራዊት ድማ ብሪጋደር ጀነራል ዳንኤል ኣብርሃ ጨዓይ ማለት እዩ። ኣብዚ ሕጂ ብመስዋእቲ ብሕማም ተፈልዩ ኣሎ። ኣዛዚ ብርጌድና ድማ ሽዑ ኮሎኔል ሃብቶም ወዲ ሰጊድ እሱ ኮይኑ ፅርግያ ሽዑ እንዳሓለኻ እቲ መስመር ማለት እዩ ምሸት ምሸት ትሕሉ፣ ንግሆ ድማ ንጥፈታት ናይ ምውስዋስ ኣካላት ታዕሊም ትገብር፣ ምክትታላት፣ ቀትሪ ዋርድያ ዝወፅእ፣ ዳርጋ ኣብ ዕረፍቲ። ኣብዚ ዕረፍቲ እዚ ሽዕኡ ኢኻ ምድልዳል ዕጥቂ ዝሰፍለካ። ሽዑ ዕጥቂ ዝበዝሕ ዝስፈ እንዲ ነይሩ፣ እዚ ኮንሸርያ መፀካ እቲ ቆርበት፣ ዓቂንካ ቆሪፅካ፣ ክኢላታት ኣለዉ፣ ዓቂኖም ይቆርፁልካ። ንስኻ ድማ ጭፌታ ጌርካ ትሰፍ። ድሕሪኡ ዋላ ካብ ምክልኻል ተሰፈየ ገለ መፅእ ነይሩ እንዲ፣ ስፋይ ገለ ግን ከተደልድሎ ኣለካ ከይፍታሕ። እተን ናይ ቡምባ ብፍላይ ሲ ናይ ጃሎን ቆሪፅካ ገለ መለ ኢኻ ዓፂፍካ ተትረን ማለት። ኣብ ርእሲኡ ናይ ላምባዲና ከዓ ትሰርሕ። እታ ብስክሊት እውን ተደልድሎ። ሰለስተ ካዝና ስለ ዝኾነ ከይዘብል ከዓ ምስ ብስክሊት ባላንስ ኣብ ከምዚታት ንጥፈታት ኢና ንሳተፍ ነርና ማለት እዩ። ሽዑ ካብቶም ደይርስዖም ከማን ሲ ምስፋይ ዕጥቂ ዝመሃሩኒ ሲ ናይ 80ታት ተጋዳላይ ካቹ ማቹ ኣደንጎ ይበሃል። ከምዚ ስእሊ ትርእየ ዘለኽ ማለት እዩ። ሽዑ ቀልጢፍና ተዋሂድና፣ ምሳይ መራሒ መስርዒ ነይሩ። ሽዑ ተዋሂድና ገለ እሱ ይርእየኒ ሕጂ። ናይ ላምፓዲና ከመይ ጌርካ ቆሪፅካ ትቆርበት፣ ክንደይ ፈንቲትካ፣ ከመይ ጌርካ ትሰፍዮ ገለ መለ፣ እቲ ናይ ቡምባ ተደልድሎ ገለ። ብኸምዚ ሕጂ ፅቡቕ ዝምድናታት ጌርና ምሻሎ ኣርእይኒ ማለት እዩ። ሽዑ ኣነ እውን ተዓቕመይ ክሰፊ ጀሚረ። እዎ፣ እቲ ዕጥቂ ገለስ ስፋይ እቲ ጋሽካ ከመይ ጌርካ ተስጥሞ። ድሕሪኡ ንዕላል ክኾነና ኣብ መንጎ እንዳዓለልና ገለ። ሕጂ ደብዳቤ ይመፆ። ካቹ ደብዳቤ ይመፆ። ሕጂ ኣየንብብን ኣይፅሕፍን ስለ ዝነበረ ትግርኛ ማለት እዩ። ሕጂ ትግርኛ ደብዳቤ ተፃሒፉ መፂዎ፣ እንታይ ይብል ኣሎ ኢሉኒ። ደሓን ኢኻ፣ ተኣማሚንና ስለ ዝኾንና ሚስጥር ኣይግበር። መልእኽቲ መፂካ ኣሎ፣ ሰላምታ ኣሎ፣ ከምዚ፣ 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 እቲ ናይ ደሞዝካ ከዓ በፂሕኒ ኣሎ፣ ገለ ዝብል ገለ ኢለ፣ በቃ በል እሞ መልሲ ከዓ ፀሓፈላ ብለኒ፣ ይነግረኒ፣ እቲ መልሲ ከምዚ፣ ከምዚ፣ ከምዚ። ኣነ ከዓ ሽዑ እቲ ግዜ እቲ ህቡብ ዝነበረ መእተዊ ባዕለይ ገይረ ማለት እዩ። ናብ ኢልና እቲ ሽም ምስ ነገረኒ ፅሒፈ፣ እዛ ዝሰደልኪ ዘለኹ ደብዳቤ ቁርታት ዓይጋ ተፃዊራ ብሰማየ ሰማይ ከም ዑፍ በሪራ እትመፀኪ ዘላ ኢለ ይፅሕፈሉ። ኣየንበብኩ ኢለ ፅሒፈሉ ዘለኹ ኣነ ኣየንበብኩም። እቲ ከም ሓሞት ሓርማዝ ዝመርር ናፍቖትኪ ድማ ኣብ ልበይ ኣትዩ ድቃስ እዩ ዝኸልኣኒ ዘሎ። ድሕሪ እዚ ኩነታት ይመፅእ ይኸውን ገለ ኢለ ፅሒፈ። እስከ ኣንብበለይ ኢሉኒ፣ ኣንቢበሉ ዝድበልኩ። ያ ሄኖክ ኢሉኒ። ሓሞት ናይ በጊዕ ዘይረኸብናስ ሓሞት ሓርማዝ ትብል ኣለኻ። ገለ ኢሉኒ ሽዑ መጨረቂ ኮይና በዚ ሕጂ ፅቡቕ ምሻሎ እንዳዓለልና። እዚኣ እታ ናይ ቀዳማይ ስለዚስ ዕጥቅስ ፅቡቕ ጌርካ ትሰፊ ትኽእል ኢኻ ማለት እዩ። ዕጥቂ ዶ? እወ። ኣየ እንዶ ኮንሸርያ ቀርብ እዩ። ኮንሸርያን መቑረፂ እቲ ካራን እቲ ጭፌታን ቀርብ እዩ። ፀገም የብለይን ክሰፊ ክእል እየ። ደሓን እዩ። ኣይረሳዕኹን። ኣይረሳዕካን ዘለኻ። ሕራይ ዝኸበርኩም ተኸታተልትና፣ ዝቕፅል ምስቲ መቓር ጥቕስታትን ብሂላትን ሄኖክ ሃይለ ወዲ ሃይለ እዩ ክህልወና። ነዞም ዝስዕቡ ጥቕስታትን ብሂላትን ከተስተማቕሩ ትፅንሑ፣ ፅንሕ ኢልና ክንምለሰኩም ኢና። ድምፂ ክተት ክሰምዑ እዝኖም ዝሓተሙ፣ ሕጂ ብካዕቦ ዘረባ እዝኒ ሰብ የፅምሙ። ኣብ ዓለም ብሓይልኻ ዝንበር ነይሩ እንተዝኸውን፣ ካብ ዘርኢ ወኻርያ ዘርኢ ኣንበሳ ምበዝሐ። ውትድርና ሓዊ እዩ። ኣተሓዛ እንተጸቢቕካሉ የማሙቐካ፣ ኣተሓዛ እንተኽፊእካሉ ድማ ይምሽልጠካ። ሰላም ዋጋኣ እንታይ ምዃኑ ንፈልጥ፣ መሐለዊኣ ኸኣ በትሪ ስለ ዝኾነ ኣተሓሕዝኡ ንፈልጥ። እቲ ቋንቋ ናይ ሰላም ክሰምዕ እዝኑ ዝኽርክሖ፣ ምናልባት ብጉንዲ እዝኑ ጥይት ኣይፋጸየን ክኸውን ኣለዎ። ድሕሪ ደጊም ኣብ ዓውደ ኲናት ድፋዕ ክኹዕት ኢዱ ተቐርጢሙ ዘይኮነስ፣ ኣብ ዓውደ ህንጸት ክሰርሕ ተቐርጢሙ ንሰምዕ ንኸውን። ብገዛእ ሃገሩ ዘይሕበን ከቶ ብገዛእ ርእሱ ክሕበን ኣይክእልን እዩ። ኣናብር ኣብ ዝወጽኡሉ ድሙ ክስዕስዕ ንቡር እዩ። ገለ ዕድመ ንእስነቱ ዝኸፈለሉ፣ ገለ ድማ ዕድመ መልሓሱ የንውሓሉ። ናይ ሃገርና ኩነታት ገለ ብውዕሎ፣ ገለ ብብህሎ ይሓልፎ ኣሎ። ሕራይ ተመሊስናኩም ኣለና ክቡራት ተኸታተልትና። ከምዚ ትከታተልዎ ዘለኹም ዕላልና ምስ ኣባል ሃገራዊ ኣገልግሎት ቀዳማይ ዙርያ ሄኖክ ሃይለ ወዲ ሃይለ እዩ። ሕራይ ሄኖክ፣ እቲ ኣብ ሰራዊት ዝቐርብ ዝነበረ ጎስጓሳት፣ ቴማታት ብሓፈሻ መልእኽቲ የመሓላልፍ ነይሩ ዶ? ብልክዕ ነቲ እዋንቲ ይገልጽ ነይሩ ዶ? ከምዚ ክንገልጾ ዝጸናሕና እንዲ ኩሉ ተኣሳሲሩ እንዲ ዝኸይድ። ሕጂ ኣብ ተዛማዲ ሰላም ወይ ህዱእ ኩነታት ከጓንፍ ከሎ፣ ሕጂ ከም ዝገለጽኩልካ ኣብቲ 98፣ እቲ ድሕሪ እቲ ቀዳማይ ወራር ማለት እዩ፣ ዝተፈላለየ ንጥፈታት ስለ ዝነበርና፣ ሽዑ በቃ እዚ ባህላዊ ንጥፈታት ክካየድ ኣለዎ፣ ምዝንጋዓት ክግበር ኣለዎ ኢልካ እዩ መምርሒ ድወሃብ። ሽዑ መን ሓይሽ ኣብቲ ንጥፈታትሲ፣ ኣብቲ ምዝንጋዕ ስነ ጥበብሲ መን ሓይሽ ይኸውን ገለ ትበሃል። ክስቶ ክራር ሃርም ነይሩ እንድዩ። ክስቶ ኸዓ ግጥሚ ይገብር ነይሩ። ክስቶ ከምዚ ይጽሕፍ ደሓን እዩ ገለ ምሻሉ ተባሂሉ ናይ ቦጦሎንና ማለት እዩ። ሽዑ ኣብቲ ግዜ እቲ ናይ ከምዚ ዝገለጽኩልኪ ሌተናል ኮሎኔል የማነ መብራህቱ ቺና እዩ መራሒ ቦጦሎንና ነይሩ። ናይ ክፍለ ሰራዊት 12 ሳልሳይ ብርጌድ። ሽዑ ጽውዓና ማለት እዩ። ንዓይ ጸዊዑ ንዘራረብ። ኣጋጣሚ ከኣ እሱ ከኣ ንፉዕ ዘያማይ፣ ዋላ ድምጻዊ እዩ ድምጹ ገለ ክነፍዕ መዓት እዩ። ክራር ክእለት ኣለዎ። ናይ ኣካይዳ ናይ ጉጅለ ባህሊ ፈልጥ እዩ። ምኽንያቱ ናይ ዋልታ ጠርናፊ እዩ ነይሩ። ሽዑ ነግረና፣ በቃ በቲ ዘለኩም ዓቕሚ ነዚ ኩነታት ዝገልጽ፣ ነዚ ሰራዊትና ክዘናጋዕ ስለ ዘለዎ ተቕርቡ ይብለኒ። እቶም ካልኦት ኣባላት ድማ ደቂ ኣንስትዮ ጸዊዕና፣ ጠርኒፍና፣ ተዘራሪብና፣ እቲ ናህና ቴማ እንታይ ክኸውን ኣሎ ነቕርቦ ናብ ሰራዊት። ሕጂ ኣዘናጋዒ፣ መሃሪ፣ ጎስጓሲ፣ ኣተባባዒ ምሽ ኣሎ፣ ነቲ ንቕሓቱ ኸ ከመይ ክኸውን ኣለዎ ኢልና ንዘራረብ ኢና። ምስቲ ዘሎ ኩነታት ኩሉ እንዳረኣኻ ኣገናዚብና፣ ተጠርኒፍና ሽዑ ኣብ ሓደ ቴንዳ ነዕልል፣ ገለ ግጥምታት ተዳሉ፣ ካልእ ነዳሉ። ግን ተን ቴማስ እንታይ ይኹና? እሺ፣ ኣብቲ መጀመርያ ከም ዝገለጽኩልኪ፣ ኣብቲ ቀዳማይ ወራር ንእሽተይ ስለ ዝተሳተፍና፣ ብዛዕባኡስ እንታይ ክንገልጽ ኣለና ዝብል ሓሳብ ምሽ ኣሎ። በዚ ሽዑ ሰብ ኣብ መትከሉ ከመይ ክኾን ኣሎ፣ ብዛዕባ እዚ ኣብ መትከለይ ዝብል ቴማ ሓንቲ ክትህልወና ኣለዋ ድራማ። ካልኣይ ድማ ኣብቲ ግዜ እቲ ከዓ ውዕውዕ ዝነበረ ምስጓግ ኤርትራውያን ካብ ኢትዮጵያ ነይሩ ኣብቲ ግዜ እቲ። ብዛዕባ ምስጓግ ናይ ኤርትራውያን ሽዑ ከዓ ዝገልጽ ድራማ እንዳወሰኽና እንዳበልና በዓል መን ክሰርሖ ክእሉ ከምዚታት እንዳገበርና ማለት እዩ። እዚአን ነቲ ቴማ ክገልጻልና ዝኽእላ ኣብቲ እዋን። ካልእ ኣነቓቓሒ ደርፊ፣ መዘናግዒ ኮሜዲታት ገለ እንዳገበርና ሽዑ እቲ መደብ ገለ ብኸምዚታት ኣዳሊናዮ ማለት እዩ። ካብተን እቲ ቦታ ሽዑ ጥቓ ማይ ጨዓ ባርኑካህ ዝበሃል ቦታ ማለት እዩ። ቅድሚኡ ናይ ከተማ ውግእ ሓፂር ትምህርቲ ወሲድናላ ዝነበርና ቤት ትምህርቲ ኣላ ኣብቲ ጥቕኡ። ኣብታ ጥቓ ኢና፣ ኣብታ ፊታ እያ ነይራ እታ ዳስ። ኣብኡ ተሰሪሑ ምድላው ተገይሩ ገለ ኩሉ ማለት እዩ። ሽዑ ዝከረኒ ዋላ ናብ ድምፂ ሓፋሽ ድዩ ናብ ጋዜጣ ሰዲደሎም ነይረ። እቲ ግዜ ዘዳልዎ ነበርኩ ግጥምታት። እቲ ቴማ ናትና እውን ኣብ መትከለይ ዝብል ነይሩ። ንኣብነት ገለ ካብቲ ናታ እታ መትከለይ ትብል ሽዑ ዘቕረብናዮ ተኣሽሙ ክገብረልኪ። ሽዑ ምስቲ ግዜ ዝኸይድ ነበረ እዩ ከተቕርቦ ከለኻ። ሽዑ ምስቲ ቴማ ናህና ከምዚ ስእሊ ትርእየ ዘለኺ ኣብ መትከለይ ገለ ትብል። ቅድሚኣ ዋላ ዘቕረብኳ ነይራ እዛ ወዳጀ ጉራ፣ ወዳጀ ፈኸራ፣ ኣቤት ህልኽ፣ ኣቤት እንክሒራ፣ ጓል ሲኣይ ነዲኣ ምሕራስ ትምህራ ገለ ዝብል፣ ንባዕሉ ወራሲ ዝብል ግጥሚ ገለ ኣሎ። ምሻሎ ከይበዝሕ ገለ ትንክፍ ትንክፍ ደብለልኩ ደሎ። ንርእሲኣ እዛ ሽዑ ዘቆምናያ ጉጅለ ባህሊ ቦጦሎኒ ማለት እዩ። እዚ ጉጅለ ባህሊ ወራሲ እያ ትብል። ገለ ሽዑ ካብታ ቴማታትና እቲ ገሊኡ ብስእሊ ኣሎ፣ እቲ ናይ ምስጓግ። እታ መትከለይ ትብል ግን ብነውፂ መዳፍዕ እምባታት ተተነቓነቑ፣ ብሂምታ ሞርታራት ኣኻውሕ ተተጨነቑ፣ ኣግራብ ሰራውሮም ተበቲኹ እንተተበርቆቑ፣ እንስሳ ዘገዳም ትንፋስ ስኢኖም እንተሓለቑ፣ ወይ ከፈልከት ኣብ መትከለይ ኒሕ ዝድራረይ። እልቢ ዘይብሉ ጠያይት ብልዕለይ ክፋጽዩ፣ ሽሾ ሰራዊት ተገዲሙ ካብ መዝገበይ ክኣልዩ፣ ኣልቦ ቁጽሪ ቦምባታት ኣብ ቅድመይ ክውርወሩ፣ ክጭደድ መሬት ነፍራዛ ወይከ ዝበሉ፣ ወይከ ስድዕ ኣብ መትከለይ ጽንዓት ዝእምነተይ፣ ብሓጻውን ቦምባ መሬት ከተእዊ፣ ስልማታ ክሓርር ብሓባሪ ሓዊ ግርማኣ ተቐንጢጡ ክትነብዕ ዝርንዝሕ ተፈጥሮኣ ለዊጣ መርኣያ ክትኸውን ዘፍርሕ ወይ ከምንቕ ኣብ መትከለይ ስኒ ምንካስ ዝጉዝጓዘይ ኣጽዋራት ተጉረረ ድምፂ ታንኪ ደድመፀ ሕፂፅታ ነፈርቲ ንእዝነይ ተጽመመ ቦምባታተን ኣብ ልዕለይ ተሃመመ ንብማዕዶ ተዓዛቢ እንተርመመ ወይ ከስግእ ኣብ መትከለይ ዓወት ዝልማደይ ተተገተሩ ኣጻድፍ ሕቆኻ ዝለዋዊ ንጣብ ማይ ዘንቅጹ ንጎረሮ ዘይርዊ ሃለዋት ዘጥፍእ ኣጻምእ ምድረ በዳ ሞት ዝፈታትን ተኸበቡኒ ብኣጋ ወይ ከነቕ ኣብ መትከለይ ሓቦ ዝዕጥቀይ። ገለ ካብቲ ሽዑ ነቕርቦ ዝነበርና እዩ፣ ካብተን ቴማታት ነበራ እየን። ድሕሪኡ እዚታት ኣቕሪብና እታ ጉጅለ ባህሊ እታ ቦጦሎኒ መዓስ ነይሩ መሲልክ ኣብ ታሕሳስ 98 ኢና ኣቕሪብና። ድሕሪኡ ዕዱማት ነይሮም፣ ካልእ ዕዱማት መፂኦም፣ ሰራዊት ተዘናጊዑ፣ ንኻልኣይ መዓልቲ ምዝንጋዕ ጌርና። ድሕሪኡ ግን ናይ ጸላኢ ፕሮፓጋንዳታት ገለ ክንፋሓስ ገለ ስለ ዝጀመረ ሃንደበት ሽዑ ጥርንፍ ተበገስ ኮይኑ ተኽሊጥ ተኻይዱ። ንሕና ካብቲ ዝነበርናዮ ባርኑካ ማይ ጨዓ ከባቢ ናብ በዓል ሕጾት ከባቢ ሓፂሩ ሕጾት እግሪ ጉዕዞ ጌርና ናብ ሕጾት ካልኣይ ብርጌድ ተቐይርና ማለት እዩ። ኣብቲ ውሽጢ ክፍለ ሰራዊት ኮይኑስ ክፍለ ሰራዊት 12 ካልኣይ ብርጌድ ቀዳማይ ቦጦሎን ሽዑ ከም ብሓድሽ ኣዛዚ ክፍለ ሰራዊትና ከም ዝጠቐስክዎ ክፍለ ሰራዊት 12 ነይሩ። ድሓር ሓድሽ መራሒ ብርጌድ ኮሎኔል ክፍለ ወልደ ገርግሽ ወዶ ጎል መራሒ ብርጌድና ኮይኑ፣ መራሒ ቦጦሎንና ድማ ሌተናል ኮሎኔል ምሕረተኣብ መስፍን ጉብሳ ኮይኑ ናብዚኣ ቦጦሎኒ ቀይርና ማለት እዩ። ኣሃዱ ምስ ቀይርና ማለት እዩ። ሽዑ ብመንገዲ መራሒ ቦጦሎንና ጉብሳ ካብ ዓዲ ሓኪም ምስ ተመለስና ባህላዊ ንጥፈታት ክካየድ ኣለዎ ተባሂሉ። ቅድሚኡ ግን ታዕሊም ከዓ ሓፂር ታዕሊም ክካየድ ኣለዎ ተኻይዱ። እዚ ናይ ምጥቃዕን ምክልኻልን ድሪል ውግእ ዝበሃልን ታዕሊም ተኻይዱ። ብድሕሪኡ እታ ጉጅለ ባህሊ ከዓ ሓዳሽ ቆይማ ማለት እዩ። ንሕና ካብ ሳልሳይ ብርጌድ ዝመፃና እቶም ኣብኡ ዝነበሩን ጉጅለ ባህሊ ርስቲ ትብል ኣቑምና ኣብኡ እውን ተመያየጥና ማለት እዩ። ቴማ እንዲ ሕጂ ስለ ዝበልክኒ እንታይ ክኸውን ኣለዎ ተባሂልና እታ ቀንዲ ክትከውን ዘለዋ ካብ ዓዲ ሓኪም ምስ ተመለስና ነቶም ኣብኡ ዝሓለፉ ብፆትና በብሓደ እኳ ንዝክሮም ነበርና። ቀንዲ ዛዕባ ጌርና ግን ልዑል ፍጻመ ዝፈጸመ ኣብኡ ኣባል ቀዳይ ዙርያ ተኣምራት ኣሞካች ዝንብሎ ነበርና። ብሓንሳብ ኢና ተዓሊምና። ምልክት ናይ ሳልሰይቲ ሓይሊ እዩ ነይሩ። ምልክት ከሎ እንደገና ምልክት ገዲፉ ቅጭ ሕርሙ ልዒሉ ክዋጋእ ውዒሉ ድሓር ኣብቲ መወዳእታ ተሰዊኡ ኣብ መጽሓፍ መኸተ ትብል እውን ናቱ ታሪኽ ኣውፂኦሞ ኣሎ። ኦኬ። ይሕፅረልክ ስለ ዘሎ ኸ ሕጂ መዘከርታ ናቱ ቀባእቲ ሰኣልቲ ከዓ ስለ ዝነበሩ በዓል ጸጋይ ሜዳድ ዝበሃሉ ዋላ ክብሮም ናቱ ስእሊ መሰነይታ ገይሮም እዚኣ ከም ቴማ ሕጂ ናይታ ዝወዓልናዮ ውዕሎ ክትተሓዝ ከም ዘለዋ። ንስኻ ትኽብላቲ ዝጊሑ ግዴቱ ገብሮ ማለት እዩ። ካብቲ ምቕታል ሓንቲ መዓልቲ ናይ ጅባ ይጅመር። ናይ ጅባ ምስ ተጀመረ ኣዘይ መሓረይ ተሰለለይ ናይ ጅባ 150 ጀሚርና ናይ ጽሒፍ ዝሰደላ ኣደ ትቕበል ተብላ ወይ ወዲ ተጋጊ ኪሮ ወሲኽላ ኮይኑ ተራኻ 1500 ትበላ ኣለና። ኣደ ሕጉስ ኢላ ዋ ሎምስ ገዛ እያ ለቕሊቐ ኣርማድዮ ገዚአ ዓራት ገዚአ በስ ሳላ ወደይ ትፍቀስን እየ ሰደለ ኢላ ትሕጎስ። ተራኻ ኣቕብጥ ተራኻ ኣቕብጥ ደብዳቤ ትመጽእ በዚ የለ ገለ የለ። ኣደ ሓሪቓ ሽዑ ሓንቲ መዓልቲ ወ ረሲዕኩም ኳ እቲ ወዲ ኤምዳድ ኤምዳድ ናይ ቦጦሎንን ናይ ሓይልን ንዒ ኤምዳድ እቲ ወዲ ተቐብል ላቢሉ ኻሱ ኣዲኡ ማለት እዩ። ሕብ ሕብ ኣቢላ እዚ ወደይ ካብቲ 1500 ሲ እንታኾንካ ዳ ቁሩብ ድቡን ዋላ ካልእ ይሰደለይ ዝበለቶ ወዲ ሓሪቑ ማለት እዩ። ካብ 150 ሲ ዝበለለይ ክብል ኢሉ ዘለኹዎ ናብራ ውትድርና ምዃኑ ኩሉ ከፍልጣ እየ ስርሐ ኢሉ ኣብቲ ናይ ቦምባ ማለት እዩ ናይ ኣርፒጂ ሳንዱቕ ኮፍ ኢሉ ተሳኢሉ ይሰደላ። ኣደ ትቕብል ኣይላ ርኢ ተበልካ ስእሊ ርኢ ኣቢላቶ። እኳ እሞ ወደይ ስእሊ ርኦ ኢላ ትቕብል ኣቢላ ኣብቲ መልሲ እንታይ ኢላ ትሂባትሉ? እዚ ወደይ እቲ ዝሰደድካዮ ደብዳቤ እኳ በፂሐኒ። እታ ስእሊ ኸዓ ጽቡቕ ገይረ ርእያ። ግን ነዚ ኣብ ባኮን ፌስታልን ዝቕመጥ ክዳውንትኻ ኮነናስ እታ ሳንዱቕ ኮፍ ኢልካ ተሳኢልካላ ዘለኻ ዘይትልእኸለይ ኢላ ትብካ። ኣብ ንኡስ መባእታ ንሃገር ተበጅዩ ንህዝቡ ክብርታት ኣብ ሳባ ዓዲ ኣኪን ጎላጉል ባድማ ተገደል ምስ ኮነ ኣነጽር ዕላማ ጸላኢ ክሕግሕግ ካብ መሬት ብኣልማማ ሰብ ሰብ መጢላትኒ እታ ጨካን ባድማ ሰብ መጢላትኒ እታ ጨካን ባድማ። ሎሚ ግዳይ መንግስቲ ዓባይ ኤርትራ ኮይና ዳ ሎሚ ብረሃፅና ብደምና ብገንዘብና ኮታስ መንግስቲ ዓባይ ኤርትራ ኮይና። ቀደም ከማን ኣብቲ ናይ 30 ዓመት ቃልሲ ብጓንዴ ኣብ ዓሸራ ከርቤን ኣብ ርእሲ ዕርቃን ጥሜት ኮታ ሓፈሻዊ ናይ ዓለም ጸገማት ተደሚርዎ ዝሰገርናያ ደኣ እዚ ደኣ ቀሊል እዩ ጀምዓ ክሰግሮ ምዃንና ከዓ ንኣምን። ከም ካልኣይቲ ድማ ተወሳኺት ከዓ ሽዑ ብብዝሒ ናይ ምኹብላልን ናይ ምስጢራውነትን ገለ ከዓ ስለ ዝነበረ ብዛዕባኡ ትገልጽ ድራማ ድማ ሰሪሕና። እቲ ካልእ ከምቲ ቀደሙ ደርፍታት፣ ናይ መዛሙራት፣ ኣዘናጋዒ ኮሜዲታት ገለ ብምግባር ኣብ ዕለት 8 ወርሒ 7 99 ኣቕሪብና ማለት እዩ። እተን ቴማ ከዓ ነዚኣ ትመስል እያ። ድሕሪኡ ከዓ እንደገና ከም ሓድሽ ኣሃዱ ክቐውም ኣለዎ ተባሂሉ ንሕና ናብ ኣብቲ ብርጌድ ራብዐይቲ ቦጦሎኒ ቆይማ፣ ናይታ ቦጦሎኒ ኣዛዚ ድማ ካፕቴን መሓሪ ወልደ ገርግሽ እሱ ጠርኒፍና ሽዑ ናብ ሓሽፈራይ ከድና። ናይዚ ፓራ ኮማንዶ ትምህርቲ ክንወስድ ሓሽፈራይ ምስ ከድና ቅድሚ እቲ ሳልሳይ ወራር ምጅማሩ ኣብዚ ናይተን ቦጦሎንታት ናይ ታዕሊም ውድድር ኣሎ ናይቲ ትገብሮ ማለት እዩ። ብተወሳኺ ድማ ባህላዊ ውድድራት ክትገብሩ ተባሂሉ ኣብኡ ድማ ኣቕሪብና መደብ ማለት እዩ። ናይ ባህሊ ጉጅለ ናይ ቦጦሎንና ኣቕሪብና። ነቲ ቦጦሎኒ ዘቕረበቶ ከማን እቲ መደባት ተሓጒሶም ሽዑ ሓሽፈራይ ሰዓት ናይ መንደቕ ሸሊሞምና ማለት እዩ። ኣብቲ ኣንደራት ኣብቲ ድፍዓት ነቐምጣ ማለት እዩ። ሰዓት ናይ መንደቕ ተሸሊምና። ዝበለጸ እቲ ስእሊ እውን ሽዑ ስኢሎሞ ስለ ዝነበሩ ተሰኒዱ ብጽቡቕ ኣብ መዓስከር ሓሽፈራይ ይህሉ እዩ። ካብኣ እቲ ኩነታት ሳልሳይ ወራር ተላዒሉ ድሕሪኡ ከም እንደገና እቲ ኩናት ምስ ወጻእና ከዓ ብውዕል ኣልጀርስ ዝፍለጥ ማለት እዩ። ውዕል ሰላም ኩናት ኤርትራን ኢትዮጵያን ኣብ ታሕሳስ ምስ ተፈረመ 2000 ድሕሪኡ በቃ ክበራበር ኣለዎ ንጥፈታት ተባሂሉ እንደገና ኣብ ከባቢ ናብዚ ቀላይ በዓልቴት ከባቢ መንብሮ ምስ መጻና ንሕና እታ ጉጅለ ጠርኒፍካ ናይ ባህሊ ናብ ዑና ጎባይ ዝበሃል ቦታ ኣሎ ናብ ከባቢ ጾሮና ዝሃዘሞ ኣብኡ ኮይና ልምምድ ንገብር ነርና። እታ ቦጦሎኒ ሒዝና ሽዑ እውን ከምቲ ናይ ቀደም ምሻሎ ሃዋሁ ናይ ሰላም ገለ ዘለዎ ኩነታት ከምኡታት ኢና ኣቕርቡ ተባሂልና ኣቕሪብና ትውሰኾ ሳሲኽና ማለት እዩ። ብድሕሪኡ ተዛማዲ ሰላም ኮይኑ ተባሂሉ ኣብ 2002 እውን ብዓቢኡ ወፍሪ ዋርሳይ ከኣሎ ተኣዊጁ ካብ ሓይልታት ሰብ እናሰሓብካ ክቆም ኣሎ ተባሂሉ ክኸይድ ኣሎ ተባሂሉ እቶም ኣብኡ ዝተረፍና ድማ ንጥፈታት ናይቲ ውደሎ ሰራዊት ብትምህርቲ ዝዓብየሉ ድሕሪ ሕጂ ሰራዊትና ብከምዚ ጻብዕቲ ክፍርም የብሉን ጽሒፉ ተገደደ ጽሒፉ ክፍርም ኣለዎ ሲሙ ጽሒፉ ክኽእል ኣለዎ ተባሂሉ እተን ክፍልታት እተን ኣሃዱታት በበናተን ውዳበታት ገይረን ዓቕሚ ሰራዊተን ከዕብያ ተገደደ ክሳብ ሻምናይ ክፍሊ ክበጽሕ ኣለዎ ሰራዊት ተባሂሉ ከከምኡታት ይካየድ ነይሩ። ድሓር ኣነ ካብቲ ሓይልታት ከዓ ተቐይረ ናብ 2002 ናብ እንዳ ክፍለ ሰራዊት ስለ ዝኸድኩ በቲ ዝነጥፈሉ ዝነበርኩ ናይ ሓይልታት ማለት እዩ። ኣብኡ እውን ስሕት ኢልካ ንጥፈታት ናይ ጉጅለ ባህሊ ይካየድ ነይሩ እዩ። ንኣብነት ኣብ 2003 ብምኽንያት 20 ሰነ ተሰኒዱ ኣሎ ኣብ ትኹል ከለና ኣቕሪብና ነርና ኢና። ኣብኡ ሕጂ ብዛዕባ ተኽለይ ገለ ዝብል ነይሩ። ንኣብነት ሕልፍ ኢለ ከቕርበልኪ በብቲ ተኣሽሙ ስለ ዝነበረ። ዓይንና እንዳበየና ኢሎም። ዓይኒ ከመይ ድያ ዘላ? ሕጂ ኣብቲ ግዜ እቲ ዘቕረብኳ ማለት ተኽለይ ኣብ ኩለን እኮ የቕርብ እንዴ እንዳሓፀርኩልክ ስለ ዝኸድከ ተኣሽሙ። ኣብቲ መወዳእታ ሕጂ ንኣብነት ብዛዕባ ተኽለይ ገለ እያ ትገልጽ። ብዛዕባ እታ ተኽለይ እታ ወኪል እያ ዘለኹስ ነታ ሃገርካ ማለት እዩ። እምባታት ዝንቕንቕ ድምፀይ ምስ ገዓረ፣ ጅማውቲ ኣካለይ ሕሉፍ ምስ ተገተረ፣ ብመስኖ ደመይ ከተጉላዕልዒ፣ ብባላ ኣዕጽምተይ ክተሪ፣ ተሪርኪ ክትጸንዒ ፈቒዱልኪ እዩ ሕልናይ። ግን ስለ ማንም ጭራሕ ምራሕ ኣብ መሽጎራጉር ጸይቂ ዝፈናጣሕ፣ ብሰበይ ሰብካ ዝምራሕ፣ ብወንበር ስልጣን ዝምካሕ፣ ወይ እውን ብማዕዶ ኮይኑ ዘጣቕዕ፣ ኢዱ ዘይሕውስ ብኾፉ ዝማጣላዕ፣ ስምኪ የህሲሱ ቆጽልኺ ዝሰልዕ፣ ክብርኺ ሸይጡ ብኣኺ ዝጣላዕ ዘይኮነ፣ ስለቶም ኣብ ጽላልኪ ዘጽልሉ፣ ሓጹርኪ ወቂቦም ብኣኺ ዝምሕሉ፣ ንራህዋኺ ንምምጻእ ዘይተሓለሉ፣ ሓዳር ንእስነት ቶባ ዝበሉ፣ ደም ነቢዖም ብስልኪ ዝተሓንቁ፣ ፈቐዶ ቤት ማእሰርቲ ዝሓቐቑ፣ ብስሚንቶ ዓዲ ሃገር ኣጻብዖም ዝነቕዑ፣ ንድልዳሌኺ ዝነገፉ፣ ምድላብ ሃብቲ ከይሰስዑ። እወ፣ ስለታ ደም ዝነበዐት ወላዲት፣ ኣጥባታ ዝተጎይሐ ብሳንጃ ጎዲም፣ ዛሕዛሕ ዝበለ ንብረታ፣ ሓዳራ፣ እህህታ ምቑዛም ስቓይ ዝወረራ፣ ሓዚላቶ ዝሰገረት ኣደራዕ መከራ፣ ሽታኣ ዝረሓቖም ደቃ፣ ድምጾም ሰሚዓ፣ ብኽያቶም ከብዳ ዝበልዓ። እንተዘይኮይኑ፣ ተኽለይ፣ ንምንታይ ስጋይ ኣራዊት ዘይበልዖ፣ ሬሳይ ተፈሓሒሩ ውሕጅ ዘይቀልዖ፣ ንምንታይ ከንቱ ዘይከውን ሞተይ፣ ውጽዓትኩ ዘይከብሩለይ? ገሊኣ ትብል ነይራ ሽዑ። ምስቲ ዝነበረ ካብተን ቴማ ዘቕረብናዮም ናይ 20 ሰነ ማለት እዩ ሽዑ ኣብ 2003። ድሕሪኡ እቲ ናይ ባህላዊ ንጥፈታት እንዳዘሓለ ከም ዝበልኩ መጺኡ፣ ናብ ትምህርቲ እንዳደሃብካ መጺኡ። ድሕሪኡ እዚ ናይ ዋርሳይ ከኣሉ እውን ይቕጽል ስለ ዝነበረ፣ 2006 ናይ ተምሃሮ መመረቕታን ገለን ባህሊ ርኢና። ባህላዊ ንጥፈታት ሽዑ ዘካይዶ ዝነበርኩ ሰራዊት ኣብዚ ወዲኡ ማለት እዩ። ድሕሪኡ ከይረሳዕኹልኪ እምበር፣ ድሕሪኡ እውን ዓሰብ ገለ ምስ ተቐየርና ብዙሕ ንጥፈታት ኣይነበረን። ደሓር ኣብ መወዳእታ እየ መፅየ ማለት እዩ። ደሓር ንትንክፎ ንኹን። እቲ ናይ ባህላዊ ንጥፈታት ኣብዚ እዩ ነይሩ ብዝሓፀረ ማለት እዩ። ማሕበራውን ፍቕራውን ጎስጓሳት ከ ነይሮሞም ዶ? ብዘይካ እዚ ክትጠቕሰልና ዝጸናሕካ። ዋ፣ የግዲ ካብ ዕጨ እምኒ ዶ ደኣ ተወሊድና። ክቡራት ተኸታተልቲ ይካወር ቲቪ፣ ስነ ጥበበኛን ኣባል ቀዳማይ ዙርያ ሃገራዊ ኣገልግሎትን ሄኖክ ሃይለ ወዲ ሃይለ ኣብዚ ዘካየድናዮ ቃለ መሕትት ንዘለኩም ሕቶታት ክምልስ ፍቓደኛ ስለ ዝኾነ፣ ዘለኩም ሕቶታትን ርእይቶታትን ኣብ ቦታ ኮመንት ክትገድፉልና ብትሕትና ንሓትት። ክብረት ይሃበልና።